እዚ ዝነብሮ ዘለኹ ናብራ፣ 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 እዚ ዘስተንፍሶ ዘለኹ እስትንፋስ ዝሓለፍካለይ እዩ። በጃ ስለ ዝሞትካለይ የሱስ፣ ስለ ዝሓለፍካለይ እዩ። በጃ ስለ ዝሞትካለይ የሱስ፣ እዚ ዝነብሮ ዘለኹ ናብራ፣ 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 እዚ ዘስተንፍሶ ዘለኹ እስትንፋስ ስለ ዝሓለፍካለይ እዩ። በጃ ስለ ዝሞትካለይ የሱስ፣ ስለ ዝሓለፍካለይ እዩ። በጃ ስለ ዝሞትካለይ የሱስ፣ ኣምልኸካ፣ ኣምልኸካ፣ የዕብየካ ኣለኹ። ኣኽብረካ፣ ኣንግሰካ፣ ኣምልኸካ ኣለኹ። ኣምልኸካ ጎይታ፣ ኣዕብየካ የሱስ። ሃሌሉያ። እዚ ዝነብሮ ዘለኹ ናብራ፣ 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 እዚ ዘስተንፍሶ ዘለኹ እስትንፋስ ስለ ዝሓለፍካለይ እዩ። ሃሌሉያ። በጃ ስለ ዝሞትካለይ የሱስ፣ ስለ ዝሓለፍካለይ እዩ። በጃ ስለ ዝሞትካለይ የሱስ። እግዚኣብሔር ስለ ሳህሉ እቲ ኣባይ ዝገበሮ ተኣምራቱ ክነግር ክዛረብ ከውርዮ ንኹሉ ሰናያቱ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ ክነግር ክዛረብ ከውርዮ ንኹሉ ሰናያቱ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ምድሓኑ ክነግር ክዛረብ ከውርዮ ንኹሉ ሰናይ ናቱ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ተኣምራቱ ክነግር ክዛረብ ከውርዮ ንኹሉ ሰናይ ናቱ። ኣምልኸካ፣ ኣዕብየካ፣ ወድሰካ ኣለኹ። ሃሌሉያ። ሃሌሉያ። ዝገበረልና ምድሓን ብዙሕ እዩ። እግዚኣብሔር ዝገበረልና ተኣምራት ኣብ ህይወትና ብዙሕ እዩ። እዛ ንነብራ ዘለና ናብራ እውን፣ ሃሌሉያ፣ ካብ ምሕረቱ ዝተላዕለ እዩ። ሃሌሉያ። ምሕረቱ ብዙሕ እዩ። ሃሌሉያ። ኢየሱስ። ዓለም ህይወት፣ ህይወት ኮይኑኒ ኣምላኸይ፣ ኣምላኸይ። ህይወቱ ሂቡ ተበጅዋ ንነፍሰይ። ሃሌሉያ። ውዕለቱ ክገልጽ ቃላት ዘይብለይ ከመስግኖ እየ ብድኹም ዓቕሚ። ህይወት ዝኾኖ እስኪ። ህይወት፣ ሃሌሉያ። ህይወት ኮይኑኒ ኣምላኸይ፣ ኣምላኸይ። ሰይ፣ ሰይ፣ ሰይ። ህይወቱ ሂቡ ተበጅዋ ንነፍሰይ። ውዕለቱ ክገልጽ ቃላት ዘይብለይ ከመስግኖ እየ ብድኹም። ሃሌሉያ። ህይወት፣ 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 ህይወት ኮይኑኒ ኣምላኸይ፣ ኣምላኸይ። ህይወቱ ሂቡ ተበጅዋ ንነፍሰይ። ውዕለቱ ክገልጽ ቃላት ዘይብለይ ከመስግኖ እየ ብድኹም ዓቕሚ። ብሓጎስ ክወጽእ ብሰላም ክስነ ኩሉን ብኹሉን ኮይኑኒ የሱሰይ። ኣብ ቅድሚ ጸላእተይ መኣዲ ሰሪዑለይ፣ ኣሰይ ተዓዊተ የሱስ ብምስዓበይ፣ ኣሰይ ከቢረ የሱስ ብምስዓበይ። ሃሌሉያ። ብሓጎስ ክወጽእ ብሰላም ክስነይ ኩሉን ብኹሉን ኮይኑኒ የሱሰይ። ኣብ ቅድሚ ጸላእተይ መኣዲ ሰሪዑለይ፣ ኣሰይ ተዓዊተ የሱስ ብምስዓበይ፣ ኣሰይ ከቢረ የሱስ ብምስዓበይ፣ ኣሰይ ተዓዊተ ውሉዱ ብምዃነይ፣ ኣሰይ ከቢረ የሱስ ብምስዓበይ፣ ኣሰይ ተዓዊተ የሱስ ብምስዓበይ፣ ኣሰይ ከቢረ የሱስ ብምስዓበይ። ህይወት፣ ህይወት ኮይኑኒ ኣምላኸይ። ህይወቱ ሂቡ ተበጅዋ ነፍሰይ። ሃሌሉያ። ውዕለቱ ክገልጽ ቃላት የብለይ፣ ኣመስግኖ ብድኹም። ሃሌሉያ። ሃሌሉያ። ኣሕዋተይ፣ ውሉድ ኣምላኽ ካብ ምዃን እቲ ዝዓበየ ነገር እዩ። እግዚኣብሔር ይባረኽ። ካብኡ ዝበልጽ ነገር የለን። ሃሌሉያ። እንታይ ይብል ናይ እግዚኣብሔር ቃል? ረኣዩ ኢልና። ውሉድ ኣምላኽ ክንበሃልሲ እቲ ኣቦ ከመይ ዝበለ ፍቕሪ ፍቀረና። ረኣዩ፣ ውሉድ ኣምላኽ ክንበሃል ከመይ እቲ ኣቦስ ከመይ ዝበለ ፍቕሪ ሃበና። ከምኡ ኸኣ ኢና ውሉድ ኣምላኽ ኢና። ኣሜን። ውሉድ ሰማያዊ ኣቦ፣ ውሉድ እቲ ላዕላዊ እግዚኣብሔር። ሃሌሉያ። ውሉድ እግዚኣብሔር ምዃን ዝዓቢ ነገር የለን። ሃሌሉያ። ህይወቱ ሂቡ ዝተበጀወና ስሙ ይባረኽ። ሃሌሉያ፣ ሃሌሉያ። ሕጂ ውሉድ ኢና ኢሉ እግዚኣብሔር ይመስገን። ደሓር እንታይ ከም ንኸውን ከኣ ኣይንፈልጥን። እግዚኣብሔር ይመስገን። ሃሌሉያ። በቃ ኣብዛ ምድሪ እዚኣ ከለናስ፣ ሃሌሉያ። እስኪ ውሉድ እግዚኣብሔር ምዃኑ ዝተሓጎሰ ሰብ ንእግዚኣብሔር ክብሪ ይሃብ። ሃሌሉያ፣ ሃሌሉያ። ኣሕዋተይ፣ በቃ ዝዓበየ ተስፋ እዩ ዘለና። እግዚኣብሔር ይመስገን። እንታይ ኢሉ ሕጂ? ሎሚ እንታይ ኢና ኢሉ? ሎሚ ውሉድ ኣምላኽ ኢና። ደሓር ከኣ ምስ ተገልጸ ከኣኒ እንታይ ከም ንኸውን ኣይንፈልጥን ኢና ኢሉ። እግዚኣብሔር ይመስገን። ሃሌሉያ። ግን ከምታ ንሱ ዘለዋ ክንርእዮ ኢና እሞ ንዕኡ ከም ንመስል ንፈልጥ ኣለና። ሃሌሉያ። እግዚኣብሔር ስለዚ ቃሉ እዚ ተመስገን። እግዚኣብሔር ስለ ተስፍኡ ተመስገን። ስለዛ በቃ ዘይጠፍእ ተስፋ፣ ሃሌሉያ፣ ዘይጠፍእ ቃል ምዃን፣ ሃሌሉያ፣ ስሙ ይባረኽ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ኣብዛ ምድሪ እዚኣ ከለና ኸዓ ዝሓልየልና እግዚኣብሔር፣ ከምዚ ክንብሎ ዝጸናሕና፣ ሕጂ ውሉዱ ኢና፣ ጽባሕ ከኣ ንዑ ኢና ክንመስል ኢልና ናይ እግዚኣብሔር ቃል። ኣብዛ ምድሪ እዚኣ ከለና ኸኣ ዝሓልየልና እግዚኣብሔር ይመስገን። ዘንብረና፣ በቃ ዝጎደለና እንዳመለአ ዘእትወና ዘውፀና እግዚኣብሔር፣ እግዚኣብሔር ይሓልየለዩ እንዳበልና ብመዝሙር ልዕል ከነብሎ ኢና። እግዚኣብሔር ይባረኽ። ሃሌሉያ። እግዚኣብሔር ሽምካ ይባረኽ። እግዚኣብሔር ውሉድካ ስለ ዝገበርካልና ብኸምኡ እግዚኣብሔር ነመስግነካ ኣሎና። እግዚኣብሔር ክብሪ ንበካ ኣሎና። እግዚኣብሔር ልዕል ነብለካ ኣሎና። እዝስ ካበይ ኮይንልና? ሃሌሉያ። ብወርቂ ክዕደግ ዘይክእል፣ በቲ ዝኸበረ ናይዛ ምድሪ እዚኣ እውን ተዓዲጉ ክርከብ ዘይክእል ውህበት ስለ ዝሃብካና እግዚኣብሔር ነመስግነካ ኣሎና። ካብዚ ዝዓቢ ፍቕሪ እሞ እንታይ ኣሎ? ናትካ ጌርካና ጎይታ፣ ስምካ ይባረኽ። ሃሌሉያ። ሰማያዊ ኣቦ ስምካ ይባረኽ። ኣንታ ኣቦና ስምካ ይባረኽ። ሃሌሉያ። ሓሳቡ ኣብ ልዕለይ፣ ሓሳቡ ኣብ ልዕለይ፣ ሓለፋ ኣለዎ። ኣባታዊ ፍቕሩ ፈጺሙ ዘይበቅል፣ ከም ኣቦ ንውሉዳ ገይሩ እዩ ዘሕቅቕ። ተዓዲለ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ ይሓልየለይ። ተዓዲለ ምዃነይ፣ ዘድልየኒ ኩሉ ባዕሉ ይሓልየለይ። ተዓዲለ ምዃነይ፣ ዘድልየኒ ኩሉ ባዕሉ ይሓልየለይ። ተዓዲለ፣ ሃሌሉያ፣ ዘድልየኒ ኩሉ ባዕሉ ይሓልየለይ። ኣነስ የፍቅሮይ ነዚ ብሩኽ ኣምላኽ፣ ሓለፋ ኣለዎ ንልቢ ዝማርኽ። ኣነስ የፍቅሮይ ነዚ ብሩኽ ኣምላኽ፣ ሓለፋ ኣለዎ ንልበይ ዝማርኽ። ኣነስ የፍቅሮይ ነዚ ብሩኽ ኣቦ፣ ሓለፋ ኣለዎ ንልበይ ዝማርኽ። ኣነስ የፍቅሮይ ነዚ ብሩኽ ኣምላኽ፣ ሓለፋ ኣለዎ ንልበይ ዝማርኽ። ኣባታዊ ፍቕሩ ፈጺሙ ዘይበቅል፣ ከም ኣደ ንውሉዳ ገይሩ እንድዩ ዝርህርህ። ተዓዲለ ዘድልየኒ ኩሉ ባዕሉ ይሓስ። ዝተዓደለ ሰብ ዓው ኢሉ ይዘምር። ተዓዲለ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ። እስኪ እንደገና ዓው ኢልና። ተዓዲለ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ ይሓልየለይ። ተዓዲለ ዘድልየኒ ኩሉ ባዕሉ ይሓልየለይ። ሃሌሉያ። ክብሪ ንኣምላኽ። ገና ከነምልኽ ኢና፣ ኣይወዳእናን። ኣብ ሰሙን ተኣኪብና ንእግዚኣብሔር ከምዚ ኢልና ክንእከብ ከለና፣ ንእግዚኣብሔር ብሕብረት ከነምልኾ እዩ፣ ክንሰግደሉ። ነዚ ብሩኽ ኣምላኽ ዝተዓደልና ህዝቢ ኢና። ክብሪ ንእግዚኣብሔር ይኹን። መንፈሱ ዝዓደለና፣ ውሉዱ ዝገበረና፣ ናቱ ዝገበረና ኣምላኽ ሕጂ እውን ከነምልኾ ኢና። ክብሪ ንኣምላኽ። ጋሻ ኣለና ሎም መዓልቲ ሓቢሩ ምሳና ዘምልኽ ሓውና ሃልከ ኣሎ። በኣምሓርኛ ኢና ከነምልኽ። ስለዚ እቶም ኣምሓርኛ ዘይትፈልጡ መንፈስ ቅዱስ ክገልጸልኩም እዩ። እቶም ንፈልጥ ከኣ እናሰማዕና ከነምልኽ ኢና ማለት እዩ። ክብሪ ንኣምላኽ ይኹን። ብመንፈስን ብሓቅን ንእግዚኣብሔር ክንሰግደሉ ኢና። ወንድማችን ሃልከ ወደፊት ትመጣና በኣምልኮ ትመራናለህ ማለት ነው። ክብር ለእግዚአብሔር። እንኳን ደህና መጣህ እስኪ ንበሎ ኩላና። እንኳዕ ደሓን መጻእካ። እግዚአብሔር ይባረክ። ክብር ለእግዚአብሔር ይሁን። አሜን ነው። ረጅም ዓመት በትግርኛ ዘምራችሁ፣ ዛሬ ደግሞ በአማርኛ እናደርጋለን። እንስማማለን? ስለዚህ ጌታ እልልታ፣ ብዙ ክብር ስጡት። ስለዚህ ጌታ ሃሌሉያ፣ ሃሌሉያ። ሁሉም ሰው አማርኛ ይሰማል? ግን አማርኛ ይሰማል? እስቲ አማርኛ የሚሰማ ሰው እጁን ያሳይ። አንዳንድ ሰው በደንብ ስሙኝ፣ እንደዚህ ይላል። አንዳንድ ሰው እንዲህ ይላል። እንዲህ አይደለም፣ በደንብ እንደዚህ የምትሰሙ ሰዎች ትሰማላችሁ? ዋው፣ ደስ ብሎኛል። ጌታ ስሙ ይባረክ። ሃሌሉያ። እኔ ስሜ ያልክ እባላለሁኝ። እዚሁ ከተማ ነው የምኖረው። ከኢትዮጵያ አይደለም የመጣሁት፣ እዚሁ ነኝ። ብቻ የእግዚአብሔር መንፈስ አለ ከእናንተ ጋር። አይ ቲንክ ከሁለት ሶስት ሳምንት በፊት ከፓስተር ጋር ተገናኝተን እዚህ ስንጸልይ ነበረ። ዘ ሴም መንፈስ ነው ዛሬም ስፒሪቱ አለ። እስቲ ድምፃችሁን ከፍ አድርጉና የእግዚአብሔር መንፈስ አለ በሉ። ድገሙስ፣ የእግዚአብሔር መንፈስ አለ በሉ። ሃሌሉያ። አሜን፣ አሜን፣ ሃሌሉያ። አጠር ያለ ደቂቃ ነው የምንዘምረው፣ ግን እግዚአብሔር በውስጤ ያስቀመጠውን ቃል ላንብብላችሁ በአማርኛ። ሰባኪ አይደለሁም፣ እዘምራለሁ፣ ግን መንፈስ ቅዱስ ዛሬ ማለዳ የሰጠኝ ቃል አለ። ኢያሱ ምዕራፍ 1፣ ፓስተር አውጣልኝ። ማይክ ለፓስተር ትሰጠኛለህ? አንድ ማይክ እዚህ ጋር አለ። ያ፣ ሃሌሉያ። ዤላ ዳሪያስ። ኢያሱ ምዕራፍ 1 ፓስተር አንብብልኝ፣ ከዛ ጌታን እናመልካለን። ምዕራፍ 1 ከቁጥር 1 ጀምሮ በደንብ ስሙን። ኢያሱ መጽሐፍ ኢያሱ ምዕራፍ 1 ቁጥር 1፣ ምዕራፍ 1 ቁጥር ከ1 ጀምሮ እስከ 5 አነባለሁ። በእናንተ በትግርኛ ነው ፈለኩት፣ እኔ በዚህ አነባለሁ። ኮነ ኸኣ ድሕሪ ሞት ሙሴ ባርያ እግዚኣብሄር፣ እግዚኣብሄር ንኢያሱ ወዲ ነዌ ኣገልጋሊ ሙሴ ከምዚ ኢሉ ተዛረቦ፣ ሙሴ ባርያይ ሞተ። ሕጂ ድማ ተንስእ፣ ንስኻን ብዘሎ እዚ ህዝቢ እዝን ናብቲ ኣነ ንኣታቶም ንደቂ እስራኤል ዝህቦም ምድሪ ነዚ ዮርዳኖስ ተሳግሮ። ከምቲ ንሙሴ እተዛረብክዎ፣ ከብዲ እግርኹም ዝረገጸታ ዘበለት ቦታ ንኣኻትኩም ሂበኩም ኣለኹ። ዶብኩም ካብ በረኻን ካብዚ ሊባኖስን ክሳዕ እቲ ዓብዪ ርባ፣ ርባ ኤፍራጥስ፣ ብዘላ ምድሪ ሔታውያን ክሳዕ እቲ ኣብ ምዕራብ ጸሓይ ዘሎ ዓቢ ባሕሪ ክኸውን እዩ። ሃሌሉያ። እኔ ደግሞ እንደዚህ አነባለሁ። ከዛ እንዲህም ሆነ የእግዚአብሔር ባሪያ ሙሴ ከሞተ በኋላ እግዚአብሔር የሙሴን አገልጋይ ኢያሱ ብሎ ተናገረ። አንተና ሕዝብ ተነስታችሁ ለእስራኤል ወደሚሰጣችሁ ዮርዳኖስን ተሻገሩ። አጠገብ ያለው ሰው ያዝና ተሻገር በለው። ንገረው፣ ተሻገር በለው። ወደ ክብር ተሻገር በለው። ወደ ኪዳን ተሻገር በለው። አረ ኢየሱስ ጌታ ነው። ብዙ ለመስበክ አይመቸኝም፣ ግን መንፈስ ቅዱስ እንዲህ ብሎኛል፣ መሻገር ይሆናል። አሜን አላላችሁም አይደል? ወይኔ እኔ ምን ትግርኛ አልችልም። መሻገር ይሆናል። ሃሌሉያ። እንዘምር። ሃሌሉያ፣ ሃሌሉያ። ጌታን እስቲ በእግሮቻችን ቆመን ጌታን ከፍ እናደርጋለን። ዤላዳዲያስ ሴላባናና ማንዶሮቦስ ሴላባባባላባደደደበደቦስ። ሃሌሉያ። በመንፈስ ሆነን ጌታን ከፍ እናደርጋለን። ሌዳዴራ ላባስ። ሃሌሉያ። እጆቻችን ወደ እግዚአብሔር ከፍ አድርገን ጌታን እንደገና እናመልካለን። ሃሌሉያ። አጠገቤ ነህ ጌታ አጠገቤ፣ ዘልቀህ ገብተሃል ከውስጤ፣ ይታወቀኛል ሁሌ አብሮነትህ፣ ሰላም ተሰማኝ በመገኘትህ። አጠገቤ ነህ፣ አጠገቤ ነህ ጌታ አጠገቤ፣ ዘልቀህ ገብተሃል ከውስጥ ከልቤ፣ ይታወቀኛል፣ ይታወቀኛል ሁሌ አብሮነትህ። ተሰማኝ በመገኘት። አጠገቤ ነህ፣ አጠገቤ ነህ፣ ጌታ አጠገቤ ዘልቀህ ገብተሃል ከውስጥ። ይታወቀኛል፣ ይታወቀኛል ሁላ አብሮነቴ፣ ሰላም ተሰማኝ በመገኘት። አጠገቤ ነህ በሉት እስቲ። አጠገቤ ነህ ጌታ አጠገቤ ዘልቀህ ገብተሃል ከውስጥ። ይታወቀኛል፣ ይታወቀኛል ሁላ አብሮነቴ፣ ሰላም ተሰማኝ። እልልታ ያለው ሰው ለዚህ ጌታ ሃሌሉያ፣ ሃሌሉያ። ስንቱን ተራራ ባንተ አለፍኩ፣ ስንቱን ሸለቆ ውሃ ሞላህ፣ ጌታዬ ባንተ ሁሉ ሆነልኝ። ክብር ምስጋና ላንተ ይድረስ። በሕይወቴ፣ በሕይወቴ በኑሮዬ ጣልቃ እየገባህ፣ ጣልቃ እየገባህ፣ ጣልቃ እየገባህ መንገዴን አጸናህ። ጣልቃ እየገባህ መንገዴን አጸናህ። ስንቱን ተራራ ባንተ አለፍኩ፣ ስንቱን ሸለቆ ውሃ ሞላ። ስንቱን ተራራ በሉት እስቲ። ስንቱን ተራራ ባንተ፣ ድምፃችሁን ከፍ አድርጉና በሉና፣ ስንቱን ሸለቆ ውሃ ሞላህ፣ ጌታዬ ባንተ ሁሉ ሆነልኝ። ክብር ምስጋና ላንተ። ሃሌሉያ። አሜን፣ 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 አሜን። እልልታ ያለው ሰው፣ እልልታ ያለው ሰው ለዚህ ጌታ ክብር፣ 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 ብዙ ክብር፣ ብዙ ምስጋና። ሃሌሉያ፣ ሃሌሉያ። አምልኩት ጌታን፣ ወርሺፕ እናደርጋለን ጌታን። ሃሌሉያ፣ ሃሌሉያ፣ ሃሌሉያ። አጠገቤ ነህ ጌታ አጠገቤ ዘልቀህ ገብተሃል ከውስጤ። አጠገቤ ነህ፣ አጠገቤ ነህ ጌታ አጠገቤ ዘልቀህ ገብተሃል ከውስጥ ከልቤ። አጠገቤ ነህ፣ አጠገቤ ነህ ጌታ አጠገቤ ዘልቀህ ገብተሃል ከውስጥ ከልቤ። አጠገቤ፣ አጠገቤ ነህ ጌታ አጠገቤ ዘልቀህ ገብተሃል ከውስጥ ከልቤ። አጠገቤ ነህ፣ አጠገቤ ነህ ጌታ አጠገቤ ዘልቀህ ገብተሃል በውስጥ ከልቤ። ይታወቀኛል፣ ይታወቀኛል ሁላ አብሮነቴ፣ ሰላም ተሰማኝ በመገኘት። አጠገቤ ነህ፣ አጠገቤ ነህ ጌታ አጠገቤ ዘልቀህ ገብተሃል ከውስጥ ከልቤ። ይታወቀኛል፣ ይታወቀኛል ሁላ አብሮነቴ፣ ሰላም ተሰማኝ፣ እረፍት ተሰማኝ። ሃሌሉያ። አመልክሃለሁ እስከ ለዘላለም፣ አመልክሃለሁ እስከ፣ አመልክሃለሁ በሉት እስቲ። አመልክሃለሁ እስከ ለዘላለም፣ አመልክሃለሁ፣ አመልክሃለሁ እስከ፣ ኦ አመልክሃለሁ፣ አመልክሃለሁ፣ አመልክሃለሁ እስከ ለዘላለም፣ አመልክሃለሁ፣ አመልክሃለሁ እስከ፣ ኦ አመልክሃለሁ በሉት እንደገና። አመልክሃለሁ እስከ ለዘላለም። በሉት እስቲ። አመልክሃለሁ እስከ ለዘላለም፣ አመልክሃለሁ እስከ፣ እጆቻችሁን ከፍ አድርጉ ወደ ጌታ። አመልክሃለሁ እስከ ለዘላለም፣ አመልክሃለሁ፣ አመልክሃለሁ እስከ፣ አከብርሃለሁ፣ አከብርሃለሁ እስከ ለዘላለም፣ አከብርሃለሁ እስከ ለዘላለም፣ አመልክሃለሁ፣ አምልኩት ጌታን። ሃሌሉያ። አከብርሃለሁ እስከ ለዘላለም፣ አመልክሃለሁ፣ አመልክሃለሁ እስከ ለዘላለም፣ አመልክሃለሁ እስከ ለዘላለም፣ አከብርሃለሁ፣ አከብርሃለሁ እስከ ለዘላለም፣ አመልክሃለሁ እስከ፣ ሃሌሉያ። እጆቻችሁን ወደ ጌታ ከፍ አድርጉ እስቲ። ሄላላላ ሴላባባ የላቦስ። ሃሌሉያ፣ ሃሌሉያ። ይሞታል ብሎ ጠላት ሲያወራ፣ አይተርፍም ብሎ ጠላት ሲያወራ፣ ሲያሻግረኝ ጌታ የበላይ ነውና፣ ያሻገረኝ ጌታ የበላይ ነውና፣ አልቆ ነበረ የኔ ጉዳይ፣ ጌታ ባይመጣ ወርዶ ከላይ፣ ወርዶ ከላይ። ሃሌሉያ። ቆይ፣ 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 ቆይ። ቆይ፣ ቆይ። አጠገብ ያለው ሰው ነካ አድርግና ወይ ታመልካለህ ወይ ቦታ ልቀቅልኝ በለው። ሃሌሉያ። ጌታን እናምልክ፣ እንዘምር። ይሞታል ብሎ ጠላት ሲያወራ፣ አይተርፍም ብሎ ጠላት ሲያወራ፣ ሰው አትሆንም ብሎ ጠላት ሲያወራ፣ አይሻገርም ብሎ ጠላት ሲያወራ፣ ያሻገረኝ ጌታ የበላይ ነውና፣ ያሻገረኝ ጌታ የበላይ ነውና፣ ሰው ያረገኝ ጌታ የበላይ ነውና፣ ያሻገረኝ ጌታ የበላይ ነውና፣ እጄን ይዘህ አንተ ስትመራኝ፣ ለራስህ ዓላማ ስትለየኝ፣ መልካምነትን ጌታ ያን ጊዜ አየ፣ እንኳን አየ ባንተ ወጋየ። አንተ ለኔ መልካም ነህ፣ ለኔ፣ ለኔ፣ አንተ ለኔ። እልልታችሁን ጭብጨባችሁን ለጌታ ከሙዚቃ ጋር እያሸበሸባችሁ ዝቅ፣ ዝቅ፣ ዝቅ እያለ። አሜን፣ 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 አሜን። ተንቀሳቀስ፣ ተንቀሳቀስ። ዝቅ በሉለት ጌታ። ሃሌሉያ። ጨምር፣ ጨምር፣ ጨምር ለጌታ። እልልታችሁን፣ ጭብጨባችሁን ለጌታ። አንተ ለኔ መልካም ነህ፣ ለኔ፣ ለኔ። አንተ ለኔ መልካም ነህ፣ ለኔ፣ ለኔ። ጌታ ለኔ መልካም ነህ፣ ለኔ፣ ለኔ። አንተ ለኔ መልካም ነህ፣ ለኔ፣ ለኔ፣ ለኔ። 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 መልካም ነህ፣ ለኔ፣ ለኔ። አንተ ለኔ መልካም ነህ፣ ለኔ፣ ለኔ። አንተ ለኔ መልካም ነህ፣ ለኔ፣ ለኔ። ጌታ ለኔ መልካም ነህ፣ ለኔ፣ ለኔ። አንተ ለኔ መልካም ነህ፣ ለኔ፣ ለኔ፣ ለኔ መልካም ነህ፣ ለኔ ለኔ መልካም ነህ፣ ለኔ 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 መልካም ነህ፣ ለኔ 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 መልካም ነህ፣ ለኔ ለኔ። እናመሰግንሃለን፣ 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 እናመሰግንሃለን። አመሰግናለሁ፣ አመሰግናለሁ፣ አመሰግናለሁ። ከሙዚቃ ጋር እልልታችሁን ለጌታ ሆይ። አሜን፣ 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 አሜን። እልልታ ለጌታ፣ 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 ለጌታ። እናመሰግንሃለን፣ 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 እናመሰግናለን፣ እናመሰግንሃለን፣ እናመሰግንሃለን። እና ዝለል፣ ዝለል፣ ዝለል። እናመሰግንሃለን፣ እናመሰግንሃለን፣ አመሰግናለሁ፣ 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 ይሞታል ብሎ ጠላት ሲያወራ፣ አይተርፍም ብሎ ጠላት ሲያወራ፣ ሰው አትሆንም ብሎ ጠላት ሲያወራ፣ ይሞታል ብሎ ጠላት ሲያወራ፣ ያሻገረኝ ጌታ የበላይ ነውና፣ ያሻገረኝ ጌታ የበላይ፣ የበላይ፣ ያሻገረኝ ጌታ የበላይ ነውና፣ ያሻገረኝ ጌታ የበላይ ነውና፣ እስቲ እንበል ሽብሸባ፣ እስቲ እንበል ሽብሸባ። እስቲ እንበል ሽብሸባ፣ እስቲ እንበል ሽብሸባ። ሞትን ድል ላደረገው ጌታ ይገባሃል እልልታ። ወይ! እስኪ እንበል ሽብሸባ፣ እስኪ እንበል ሽብሸባ። ዝቅ፣ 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 ዝቅ። ሞትን ድል ላደረገው ጌታ ይገባሃል ሽብሸባ። እናመሰግንሃለን፣ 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 አመሰግናለሁ፣ እናመሰግንሃለን፣ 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 እናመሰግንሃለን። ክብሪ ንእግዚኣብሔር ይኹን። እንጽሊ ኢና ሓጺር ጸሎት። ጎይታናን ኣምላኽናን ነመስግነካ፣ ነኽብረካ። ከምዚ ኢልና ተኣኪብና ጉባኤ ኮይንና እግዚኣብሔር ንኣኻ ከነኽብር፣ ንስምካ ልዕል ከነብሎ፣ እግዚኣብሔር ኣምላኽና ንኣኻ ክንሰግድ ብሓቅን ብመንፈስን፣ እዚ ዕድል እዚ እግዚኣብሔር ስለ ዝሃብካና ኣምላኽና ነመስግነካ ኣሎና። ጎይታ፣ ንፍረ ከናፍርና ተቐቢልካዮ፣ ንመስዋእቲ ምስጋናና ተቐቢልካዮ። ብምስጋናና ባህ ኢሉካ ኣሎ። ዘመስግነኒ የኽብረኒ ኢልካ እሞ እግዚኣብሔር ከነመስግነካ፣ ንኣኻ ኸኣ ከነኽብረካ እግዚኣብሔር ዕድል ስለ ዝሃብካና ስለ ዝኾነልና ኩሉ ጎይታ ተመስገን። ጎይታ፣ ብኣምልኾ ዝመርሑና፣ ንስምካ ከነመስግን ዝድግፉና ኣገልገልቲ፣ መዘመራን፣ ዘመርቲ ስለ ዝሃብካና፣ ስለ ዝሃብካና ዘመርቲ ነመስግነካ ኣሎና። ብኦም ተደጊፍና እናዘመርና ኣብቲ ህላውነትካ ክንኣቱ፣ ካባኻ በረኸት ክንቅበል፣ ካባኻ ራእይ ክንቅበል፣ ድምፂ ክንሰምዕ ካባኻ ስለ ዝኾነልና ክብሪ ንስምካ። እግዚኣብሔር ኣምላኽና፣ ሕጂ ድማ ተሪፉ ዘሎ ግዜና ኩሉ ንኣኻ ንበካ። ዕሽርናን ሞባእናን ናይ ፍታው ህያብናን ናባኻ ከነቕርብ ከለና፣ ኦ ጎይታ፣ ክትቅበሎ ከም ምዑዝ ሽታ ኮይኑ ብቅድሜኻ ክቐርብ፣ ብህያባትና ድማ ክትከብር፣ በዛ ሰዓት እዚኣ ብስም ኢየሱስ ክርስቶስ ንጽሊ። ጎይታ፣ እዛ መዓልቲ እዚኣ ፍልይቲ መዓልቲ ግበረልና። ናይ በረኸትና መዓልቲ ትኹን፣ ናይ ፈውስና መዓልቲ ትኹን፣ ናይ ምትንካፍና መዓልቲ ትኹን፣ ናይ ለውጢ መዓልቲ ትኹን፣ ናይ ምስግጋር መዓልቲ ትኹን። ወእግዚኣብሔር ጎይታ ሰራዊት ኣቦ ብፍሉይ መገዲ ተራኸበና። ከም ካልኦት መዓልቲ ተቖጺራ ትሓልፍ መዓልቲ ጥራይ ኣይትኹን፣ ምልክት ንገብረላ መዓልቲ ትኹን። ዋይታ መዓልቲ እቲኣ ኢልና እግዚኣብሔር ብኣኣ ንድነቐላ መዓልቲ ክትከውን፣ ንስኻ እግዚኣብሔር ክትራኸበና፣ ጎይታ ብመንፈስ ቅዱስ ክትትንክፈና፣ ኩነታትና ኩሉ ክትቅይር፣ ኣርዑት ዝኾነና ኩሉ ክትሰብር፣ ጸልማትና ክትቅንጥጥ፣ ብርሃን ክትመልኣና፣ ወእግዚኣብሔር እዛ መዓልቲ እዚኣ ፍልይቲ መዓልቲ ኩነልና። ምልኣት መንፈስካ እግዚኣብሔር ኣብ ማእከልና ከይተኸልከለ ይስራሕ። እግዚኣብሔር ዝተኣስረ ይፈታሕ። ዝተጨነቐ እግዚኣብሔር ጭንቀቱ ካብኡ የንከራሩ። ወእግዚኣብሔር ናይ ራህዋ ኣምላኽ፣ ናይ ሰላም ኣምላኽ ኢኻ እሞ፣ ሰላም ክርስቶስ ኣብ ህዝብኻ ይግዛእ። ሰላም ክርስቶስ ኣብ ልቢ ህዝብኻ ይግዛእ። ሰላም ክርስቶስ ኣብ ኣእምሮ ህዝብኻ ይግዛእ። ሰላም ክርስቶስ ኣብ መንፈስን ኣብ ነፍስን ህዝብኻ ይግዛእ። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ ኣሎና። ክትዛረበና ዝደለኻዮ ሎሚ እውን በለናን ተዛረበናን፣ ኣይትሕለፈና። ክንሰምዓካ ንልብና ክፈቶ፣ ዝሰምዕ እዝንን ዘስተውዕል ልብን ክፉት ልብን ሩስሩስ ልብን ሃበና። ጎይታ፣ ከምቲ ልሙዕ መሬት ይኹን ልብና፣ ከምቲ ጽኑዕ ዝኾነ ከውሒ ኣይኹን፣ እሾኽ ዘለዎ ኣይኹን። ወእግዚኣብሔር ልሙዕ መሬት ይኹን ልብና፣ ተቐቢሉ ዘፍሪ ይኹን እግዚኣብሔር ኣምላኽና። መዓልትና ኩሉ ብኣኻ ብሩኽ ይኹን። ጸሎትና ስለ ዝሰማዕካ ተመስገን። ሕጂ ድማ ጎይታ ንጽሊ ኣለና። እዚ ንሰምዖ ኣብ እዝንና ዱድ ዝብል ኣብ ዓለም ዝኸውን ዘሎ ኩሉ ክፉእ እግዚኣብሔር ምሕረት ክትገብር ንዓለም ንጽሊ። በዛ ሰዓት እዚኣ ወእግዚኣብሔር ንህዝቢ ሱዳን ንዝክሮ ኣሎና፣ ኣብ ቅድሜኻ ነቕርቦ ኣለና። ኣብ ሱዳን ዘሎ ጭንቀትን ወእግዚኣብሔር መከራን እግዚኣብሔር ኣሕጽሮ። ወእግዚኣብሔር ምሕረትካን ፍቕርኻን ኣብታ ሃገር እቲኣ ይረአ። ህዝብና ኣብኡ ዘሎ ኩሉ ህዝቢ ሱዳን ዝጭነቕ ዘሎ ምስታ ትጭነቕ ዘላ ነፍሲ ኹን። እግዚኣብሔር ጎይታ ሰራዊት ኣቦ፣ ኩሉ ዝኸውን ዘሎሲ መወዳእታ ግበረሉ። እግዚኣብሔር ኣሕጽረሎም። ወእግዚኣብሔር ኣምላኽና ንምድርና ድማ ናባኻ ነልዕል ኣሎና። ንምድርና ኸኣ ምሕረት ግበር እግዚኣብሔር፣ ንመከራና ኣሕጽሮ። እቲ ህዝብኻ ዝሓልፎ ዘሎ ጭንቀትን መከራንሲ ወእግዚኣብሔር ቀሊል ኮይኑ ኣይርኤኻ። እግዚኣብሔር ምሕረት ኢኻ ትፈቱ፣ ፍርዲ ኣይኮነን። ብፍርዲ ትምጻና፣ ብምሕረትካ ምጻና። በደልና እተዓዛዘረ ክፉኣት እኳ እንተኾንናስ ምሕረትካ ይዓቢ፣ ምሕረትካ ንዘለኣለም እዩ እሞ ምሕረት ግበረልና። ወእግዚኣብሔር ንዓበይትናን ንናእሽቱናን ንጎራዙን ንኣጓብዝን ንመራሕቲ ሰበ ስልጣናትን ንኹሉ ህዝብን እግዚኣብሔር ምሕረት ንልምን ኣሎና። ምሕረት ንልምን ኣሎና። ምሕረት ግበር ንምድርና እግዚኣብሔር ብስም ኢየሱስ ክርስቶስ። ማሕበርካ እታ ብስምካ እተሰመየት ማሕበርካ እግዚኣብሔር ትልምነካ ኣላ፣ ንልምነካ ኣሎና። ኣብ ቀርኒ ኣፍሪቃ ሰላም ይኹን። ኣብ ቀርኒ ኣፍሪቃ ምሕረትካ ኣርኢ። ኣብ ቀርኒ ኣፍሪቃ ፍትሕን እግዚኣብሔር ጎይታ ሰራዊት ኣቦ በረኸትን ይኹን። ወኣምላኽና ኩሉ ነገር ንዓኻ ኣሕሊፍና ንበካ ኣሎና። ዓቕሚ ናህና ሒደት እዩ እሞ ዓቕምኻ ብዙሕ እዩ፣ ኩሉ ትኽእል ኢኻ ኢልና ኣብ እግርኻ ኩሉ ነምጽኦ ኣለና። መፍትሕ ኩሉ ንስኻ ኢኻ እሞ ኩሉ ነገርና ንኣኻ ንበካ ኣሎና። እግዚኣብሔር ኣምላኽና እዛ መዓልቲ እዚኣ ብርኽቲ መዓልቲ ግበረልና። ኩሉ ክብሪ ንስምካ። ስለ ዝሰማዕካና ተመስገን። ብሽም ኢየሱስ ኣሜን። ክብሪ ንጎይታ ይኹን። ዕሽርናን ሞባእናን ኣብና ከለና ሓጺር መተንባህታ ምስ በልኩ፣ ናብ ካልእ ክሓልፍ እየ። ሓውና ሃልከ እግዚኣብሔር ይባርክህ፣ ኣብዝቶ ኣብዝቶ ይባርክህ። Thank you so much። እስኪ እግዚኣብሔር ይባርክካ በልዎ። እግዚኣብሔር ይባርክካ። ክብሪ ንኣምላኽ ይኹን። መዘምራን እግዚኣብሔር ይባርክኩም። ኩልኹም ቅዱሳን ናብ ቤት እግዚኣብሔር ዝመጻእኩም እግዚኣብሔር ይባርክኩም። እንቋዕ ብደሓን ናብ ቤት ኣምላኽ መጻእኩም። ንሓድሕድኩም ብቅዱስ ምስዕዓም ሰላም ክትበሃሉ ኢኹም። መጀመርያ ንዓኻ ኣብ ቤት እግዚኣብሔር ብምርኣይ ተሓጒሰ ኣለኹ ኢልኩም ሰላም ተባሃሃሉ። ክብሪ ንኣምላኽ። ዕሽርናን ሞባእናን እናዞረ፣ ንኣኻ ኣብ ቤት እግዚኣብሔር ብምርኣየይ አንተን በእግዚአብሔር ቤት በማየቴ ደስ ብሎኛል፣ ደስ ብሎኛል፣ ብሎኛል። ሕተ ደስ አሰኘኝ እንደ ክብል ኢለ ኣብያኝ ኘኘ ስለ ዘለዋ ደስ ብሎኛል አንተን በእግዚአብሔር ቤት በማየቴ። ክብሪ ንእግዚአብሔር ይኹን። መንእሰያት ንኣምላኽ ከገልግልዎ ኣብ ሸዊት ዕድሚኦም ኣዝዩ ኣገዳሲ እዩ። ሕጂ ብፍላይ ንኣሽቱ ከገልግሉ ምርኣይ የሐጉሰኒ ኣሎ፣ እደሊ ኣለኹ። ንዓባኻ ክትከይድ ከለኻ ንኣሽቱ ዝትክኡ ዘገልግሉ ክትርኢ ደስ እዩ ዝብለካ። ጸሎትናን ድልየትናን ከኣ እሱ እዩ። ክብሪ ንኣምላኽ ይኹን። መተንባህታ ምስ በልኩ፣ ኣብ ዝመጽእ ዘሎ ሰሙን ማለት እዩ ዘለና። እዛ ትመጽእ ዘላ ሰሙን ናይ መወዳእታ ናይዚ ወርሒ እዚ ስለ ዝኾነት ኣብታ ግዜ እቲኣ ናይ ጾምን ጸሎትን ግዜ ክንገብር ኢና። ስለዚ ኩላትና፣ እታ ትመጽእ ዘላ ሰሙን ንጸሊ። ብዛዕባ ሰለስተ ነገር ኩሉ ግዜ ከም ንጽሊ ይነግረኩም እየ። ሰለስተ ዓበይቲ ኢንስቲትዩሽን እግዚኣብሔር ዘቖሞ፣ ኣብኡ እንድሕር ፈሪስና እቲ መሰረት ንሱ እዩ። እቲ መሰረት ተፈሪሱ እቲ ጻድቕ እንታይ ክገብር ይከኣሎ ኢሉ ኣሎ መዝሙር ዳዊት። ስለዚ እቲ መሰረት ክፍወስ ኢና ንጽሊ። እቲ መሰረት ከኣ ሓደ መንግስቲ እዩ። እቲ ካልኣይ መሰረት ከኣ ቤተሰብ እዩ። እቲ ሳልሳይ መሰረት ከኣ ቤተ ክርስቲያን እዩ። ስለዚ ቤተ ክርስቲያን ክትሓዊ፣ ክትጥዒ፣ ቤተሰብ ክጥዒ፣ መንግስቲ ከኣ ክጥዒ፣ ቃል ኣምላኽ እውን ክንጽሊ፣ እዚ ብቅድሚ ኣምላኽ ቅቡል እዩ ኢልዎ ኣሎ ኣብ ጢሞቴዎስ። ስለዚ ቅቡል ነገር እግዚኣብሔር ዝደልዮ ፍቓድ ኣምላኽ ዝኾነ ስለ ምድርና፣ ስለ መንግስቲ፣ መራሕቲ ኣብ ዓለም ዘለዉ፣ ስለ ኣብ ሃገርና ዝመርሑ፣ ኣብዚ ዓዲ እውን፣ ዝመርሑ፣ ኣብ ኩሉ ቦታ ዘለዉ መራሕቲ፣ እቶም ኣመንቲ ሃዲኦም ንኣምላኽ ከምልኹን ወንጌል ከኣ ክንገር ክኽእልሲ፣ ስለ ሰበ ስልጣናት መጀመርያ ምህለላ ጸሎት ክግበር ምዕድ ኣለኹ ኢሉ ኣሎ ሃዋርያ ጳውሎስ። ስለ መንግስቲ ክንጽሊ ኢና፣ no matter what፣ ብዘየገድስ ማለት እዩ፣ ክንጽሊ ጥራይ እዩ ዘለና። ስለ ቤተሰብ ኣብ ሓዳር ከኣ ዝኸውን ዘሎ ኩሉ ከኣ ንፈልጦ ኢና። ሰይጣን ታርጌት ዝገበሮ ንሰብኣይን ሰበይቲ ንቆልዑ ከኣ እግዚኣብሔር ክባርኽ ክንጽሊ ኢና። ከምኡ እቲ ሳልሳይ ንጽልዮ ድማ ስለ ቤተ ክርስቲያን እዩ። ቤተ ክርስቲያን፣ ቤተሰብ፣ መንግስቲ እንተፈሪሱ ጻድቕ እንታይ ክገብር ይከኣሎ? መሰረት ንሱ እዩ። ስለዚ መሰረትና ክጥዒ፣ ክንጽሊ ኢና ማለት እዩ። ዝመጽእ ዘሎ ሰሙን ድሕሪኡ ሰንበት ሓቢርና ኣብዚ ድራር ጎይታ ክንካፈል ኢና። ክብሪ ንኣምላኽ ይኹን። ጽባሕ ሶኒ፣ መገሻ ኣነ ክኸይድ እየ ማለት እዩ። ዝመጽእ ዘሎ ሰሙን ንኣዲስ ኣበባ ኣገልግሎት ኣለኒ። ክትጽልዩ ኢለ ኢኹም ማለት እዩ። ድሕሪ መተንባህታ ኣብ ኣገልግሎት እግዚኣብሔር ምሳይ ክኸውን ዕዉት ዝኾነ መገዲ ክኾነልና ፓስተር ኢሳቅ ሓይለኣብ ካብ ዳላስ ክልቴና ብሓንሳእ ኢና ንኸይድ ዘለና። እቲ ኣገልግሎት፣ ካብ ሶኒ ስጋዕ ቀዳም 24 ሰዓት ኢና ብሓንሳእ ኢና ምስኦም ክንሓድር፣ ምስኦም ክንውዕል፣ ክንምህሮም፣ ሕቶታቶም ክንምልሰሎም፣ ክንጽልየሎም ኢና። ንኹሎም ፓስተራትን ኣገልገልትን፣ ንኹላቶም መራሕቲ ናይ 24 ኣብያተ ክርስቲያናት መራሕቲ እዮም ምሳና ክቕንዩ። ክሳዕ 100 ዝኾኑ ሰባት ኣገልገልቲ እዮም ምሳና ክቕንዩ ማለት እዩ። ዝሓለፈ ኣዝዮም ስለ ዝተሓጎሱን ዝተባረኹን ካልኣይ ግዜ ኸዓ ክንተርፍ ኣይደለዩን። ንሕና ኸዓ ሕራይ ኢልና ንኸይድ ኣለና ማለት እዩ። እቲ ዘድሊ ሚንስ እግዚኣብሔር ይባረኽ ኣዳልዩልና፣ ብኹሉ መሊኡልና ኢና ንኸይድ ዘለና። ኣብኡ ኸዓ በረኸት ክንከውን ኬድናስ ምልክት ንሓድግ ክንከውን፣ ኬድናስ ፍረ ዘለዎ ኣገልግሎት ኣገልጊልና ኣብቲ ህዝብና ለውጢ ዘምጽእ ነገር ክንመጽእ ኩልኻትኩም ኣብዛ ናይ ጾምን ጸሎትን ግዜ ስለይን ስለ ፓስተር ኢሳቕን ኣብ ጸሎት ክትጽልዩ ሓደራ ክብለኩም ይፈቱ። እግዚኣብሔር ከኣ ክረድኣና እዩ። ክብሪ ንኣምላኽ ይኹን። ካልእ ሎሚ ኣሕዋትና ዮሴፍን እርጋኣለምን ኣለዉ ዶ? ብየን ሸነኽ ኣለዉ? ክብሪ ንጎይታ ይኹን። ውሉዶም ንእግዚኣብሔር ክብዎ፣ ውሉዶም ከወፍዩ ኣብ ማእከልና ኣለዉ። ንዖም እዛ ማይክሮፎን ጽቡቕ ዘላ ኣብ መንጎ ተቋርጻ ኣላ መስለኒ። ጽቡቕ ኣላ ዶ ሰመረ? ኦኬ። ስለዚ ናብኡ ክንከይድ ኢና። መጀመርያ ሓጺር ቃል ብዛዕባ ውሉድ ክዛረብ ይደሊ። ብፍላይ ኣብዚ ዝሓለፈ ሰሙናት ብዛዕባ ቆልዑ እየ ዝሓስብ ነይረ፣ ይሓስብ ነይረ ማለት እዩ። ስለዚ እቶም ወለዲ ዝኾንኩም ኣዚኹም ብዛዕባ ውሉድኩም ከም ትግደሱ ይፈልጥ እየ። ግን ኩሉ ግዜ ከኣ ነቲ ግሩህ ሓሳብኩም ከነቓቕሖ ደስ ይብለኒ። ሕጂ ደቅኹም ኣብ ኢድኩም ከለዉ ከምዚ ጭቃ ኣብ ኢድ ሰራሒ እዮም። ሓደ መዓልቲ ግን ክትዓጽፎም ዘይትኽእል፣ ከተብሎም ዘይትኽእል፣ ከምዚ ጭቃ ምስ ነቐጸ ኣብ ከውሒ ዝቕየር ዓይነት ምስ ኮነ ግን ክትልውጦ ዘይትኽእል ስለ ዝኸውን፣ ሕጂ ደቅኹም ኣባኹም ኣብ ትሕቲ ቁጽጽርኩም ከለዉ፣ ብዝከኣለኩም መጠን እቲ ህይወቶም ክትሰርሕዎ። እግዚኣብሔር ሓደራ ኢሉ፣ ናትኩም ኣይኮኑን፣ ናይ ኣምላኽ እዮም። ኩሉ ዘለና፣ ዋላ ህይወትና ናይ ኣምላኽ ብሓደራ ኢና ተዋሂብና ዘለና። ሕድሪ ዘኽብሩ ሰባት ኮይንና ኸዓ ብዝከኣለና መጠን ንደቅና ዋጋ ክንከፍል። ደቅኹም ገንዘብኩም ክንደይ ኮይኑ፣ ገንዘብኩም በዚሑ፣ ባንክኹም ብዙሕ ረጒዱ ኣይፈልጡን እዮም። ንዕኦም ከተዕብዩ ኢልኩም ግዜኹም ብዙሕ ኣብ ስራሕ ተጥፍኡ፣ ገዛ ክትዕድጉ፣ ኣብ ዕዳ ትኣትዉ፣ ዝበለጸት መኪና ክትዝውሩ ትኣትዉ፣ ግዜኹም ከኣ ኣብ ስራሕ ተጥፍእዎ፣ ተባኽንዎ ሰባት፣ እቲ ናብራኹም ኣጽብብ ኣቢልኩም ግዜኹም ምስ ደቅኹም እንተሕለፍኩም ይሓይሽ። እቲ ገዛ ገዲፍኩሞ ክትከዱ ኢኹም። ብጣዕሚ ዘገርም ከሰላስሎ ዝቐነኹ፣ ኣብ ቃል ኣምላኽ ሃዋርያ ጳውሎስ ዝተዛረቦ፣ ናብዛ ምድሪ እዚኣ ክንመጽእ ከለናስ ጥራይና ኢና መጺእና፣ ሓንቲ ነገር ዘምጻእናዮ የብልናን ይብል እሞ፣ ሓንቲ ነገር ከኣ ሒዝና ኣይንኸይድን ኢና ይብል። ጥራይ ኢድና ኢና መጺእና፣ ጥራይ ኢድና ኢና ክንከይድ። ዘለና ንብረትና እኳ ገዲፍናዮ ኢና ክንከይድ። ስለዚ ጽቡቕ እዩ፣ ሃብቲ ክትድልብ ጽቡቕ እዩ፣ ምቾት ክትረክብ። ልዕሊ ኩሉ ግን ኣነ ክነግረኩም፣ ኣብ ደቅኹም ኢንቨስት ዝገበርኩሞ እዩ ጽባሕ ንግሆ ዘሐጉሰኩም፣ ካብ ገዛ ካብ መኪና ንላዕሊ። ስለዚ ንብረትኩም ኣግፊሕኩም እሲ ግዜኹም ንደቅኹም ክትብዎ ዝግብኣኩም ግዜ ኣብ ስራሕ እናጥፋእኩም፣ እቶም ቆልዑ ጽባሕ ንግሆ እቲ ገዛ ኣየሐጉሰኩም፣ እቲ መኪና ኣየሐጉሰኩም፣ እቶም ቆልዑ ኣብ ካልእ ጓሂኹም ዓቢ ክኸውን እዩ። ስለዚ እቶም ዕድል ዘለኩም ንኣሽቱ ዘለዉ ደቅኹም ብዝተኻእለኩም መጠን ግዜ ዓዲግኩም ምስኦም ግዜ ከተሕልፉ፣ ክትምህርዎም፣ ከተፍቅርዎም፣ ክትገንሕዎም፣ እታ መንገዲ ከተርእይዎም፣ ከተለማምድዎም፣ ዝከኣለኩም ዘበለ ኩሉ ክትገብሩ ጸዓሩ። 18 ዓመት ከም ሓንቲ መዓልቲ ፉፍ ኢለን እየን ዝሓልፋ። ልክዕ ምስ ሓለፋ ክትመልሰን ኣብቲ መወዳእታ ከምኡ ምስ ኮነሲ፣ እቲ ግዜ ተመሊሱ እንተዝወሃበኒሲ ከምዚኣ እኳ ምገበርኳ፣ ከምዚኣ እኳ ምገበርኳ ዘይትብልሉ። እታ ትከኣለኒ ዘበለት ኩላስ ገይረ እየ ክትብሉ ክትክእሉ ኣለኩም። እዚ ኣመዓራርየያ ነይረ ተዝኸውን እኮ ኣብዚ ኣይምበጻሕኩን ነይረ ትብልሉ ነገር ዘይብልኩም፣ ዝነቕፈኩም ዘይብልኩም፣ ኣብ ቅድሚ ኣምላኽን ኣብ ቅድሚ እታ ህይወትኩም ርእስኹምን ትምክሕቲ ዘለኩም፣ ትብዓት ዘለኩም ሰባት ኮይንኩም ኣብ ቅድሚ ኣምላኽ ክትርከቡ ምእንቲ፣ ሕጂ ዝከኣለኩም ዘበለ ኩሉ ግበሩ። ሕማቕ ዝበሃል ወላዲ የለን። ክእለት የብሉን ዝበሃል ወላዲ የለን። እቲ ውላድ ክበካ ከሎስ ክእለት ኣለካ፣ ክትገብሮ ትኽእል ኢኻ። ነዚ ውላድ እዚ ከምቲ ኣነ ዝደልዮ ጌርካ ኣብቲ ኣነ ዝኣመምኩሉ ክበጽሕ ምእንቲ ክትሕግዞ ሓደራ ሂበካ ኣለኹ ኢሉ እግዚኣብሄር ክበካ ከሎ ዓቕምኻ ፈሊጡ እዩ። ገብሮ ትኽእል ኢኻ። ስለዚ ኩሉ እናገበርና ርእስና ኸዓ ንኣምላኽ እናሃብና፣ እግዚኣብሄር ንቤት እንተዘይሃነጸ ሃነጽቲ ንኾንቱ ይጽዕሩ ስለ ዝብል፣ እግዚኣብሄር ከኣ ኣባና ዘይተወኪልና ዘይኮነስ ኣምላኽ ክድግፈና ምዃኑ እናሓሰብና ዝግባኣና ንግበር። ስለዚ ብዛዕባ ምውፋይ ህፃናት ውሉድ ክመፁ ከለዉ እቲ ኣጋጣሚ፣ እቲ ዕድል ንከምዚ ዓይነት ምኽሪ ክጥቀመሉ ደስ ይብለኒ ንዓይ ማለት እዩ። ንቆልዓ ናብ እግዚኣብሔር ክንህብ ከለናስ ሂብናካ እግዚኣብሔር ኢልና እንተኸድናስ እቶም ወለዲ ሓላፍነቶም እንተዘይገበሩ እንታይ ዋጋ ኣለዎ? ኣቦን ኣደን ዝሃቦም እግዚኣብሔር ንቆልዑሲ ስራሕ ኣለዎም፣ ዝገብርዎ ነገር ስለ ዘሎ እዩ። ኣቦ ዝገብሮ ኣለዎ፣ ኣደ ከዓ ትገብሮ ኣለዋ። ግደ ስለ ዘለና እዩ ሂቡና ማለት። ስለዚ ንደቅኹም ዝከኣለኩም መጠን ናብራኹም እናጽበብኩም ዝያዳ ግዜ ምስ ደቅኹም፣ ኤፈርት ምስ ደቅኹም። ካልኦት ገይሮሞ እዮም እሞ ኣነ ኸ ክገብሮ ኢልኩም ኣይትሕሰቡ። ማዕረ ናይ ዓድና ምስላ እንታይ እያ? ሳእንኻ ማዕረ እግርኻ ማዕረ እግርና ንኺድ። ማዕረ እንታይ? ገሌና ብሰንኪ ስራሕ ካብ ቤት እግዚኣብሔር ንጠፍእ፣ ገሌና ብሰንኪ ካልእ ውራይና ስለ ነጋፍሖ ክንደይ ነገር እዩ ዝኸውን። ነጽብቦ፣ ነጽብቦ፣ ቢ ፎከስ፣ ፎከስ ኣብቲ ቀንዲ ነስተብህል። ገንዘብ ቀንዲ ኣይኮነን፣ ገዛ ቀንዲ ኣይኮነን፣ ኣይኮነን። እቲ ሰማያዊ እዩ እቲ ቀንዲ፣ እቲ ዘላለማዊ እዩ፣ እቲ ነባሪ እዩ እቲ ቀንዲ። እቲ ግዜያውስ ብዙሕ ልብና እንተዘየውደቕናሉ፣ ብዙሕ ኣብኡ ሕልናና እንተኣንሽሙ እንተዘይገበርና ጽቡቕ እዩ። ኣኽቢደልኩም ከይከውን እግዚኣብሔር ይባረኽኩም። እቲ ኣብ ልበይ ዘሎ ግን ከፍስስ ግድን እዩ፣ ግድን እዩ። ጽባሕ ደየ ኣለኹ ክኸውን እየ፣ ምስ ከድኩ ኣየርክበሉን እየ። ሕጂ ከለኹ ክዛረብ እየ። ኣብቲ ቦታ ተቐሚጠ ከለኹ ክመውት እየ ይብለኩም ኣይኮንኩን ዘለኹ። ገሊኹም ኣይትሰንብዱ ኣለኹ፣ ኣለኹ ከሰኩሐ እየ ንሰይጣን። ሎሚ ክጠፍእ እዩ፣ ሎሚ ክጠፍእ እዩ እናበለ 100 ዓመት ስጋዕ 100 ክኸይድ እየ። ክብሪ ንኣምላኽ ይኹን። ግን እንታይ ማለት እየ? እቲ ዕድል፣ እቲ ኦፖርቹኒቲ ሲ፣ ዝሓለፈ ግዜ ዳላስ ነይረ፣ ሕጂ ሚነሶታ ኣለኹ። ኣብ ሚነሶታ ነይረ፣ ደሓር እንታይ ከም ዝኸውን ሕጂ ገልግልኩም ኣለኹ። ጽባሕ ኣበይ ከም ዘገልግል ኣይፈልጥን እየ። ኣብ ኢድ እግዚኣብሔር እየ። ስለዚ ክሳዕ ዘለኹ፣ እቲ ዕድል ካብ ክሳዕ ዝረኸብኩ ግን ካብ ምዝራብ ሰኻ ይብልን እየ። ክብሪ ንኣምላኽ ይኹን። ይጠቅም እዩ ዝበልክዎ ኸዓ እየ ዝዛረብ። ይጠቅም እዩ፣ ይጠቕመኩም እዩ። ስለዚ እዚ ምኽሪ እዚ ኣብ ልብኹም ሰውርዎ። ከምዚ ምስ በልና፣ ንውሉድና ናብ እግዚኣብሔር ከነወፍዮ ኢና። ርካለምን ዮሴፍን ምስ ደቆም ንቕድሚት ክመጹ እዮም። ንጎይታ ኸዓ ሓሊፍና ክንህብ ኢና። እዚ ምውፋይ ህፃናት ክንገብር ከለና፣ መተካእታ ጥምቀት ንገብር ከም ዘለና ጌርኩም ከይትወስድዎ። ምውፋይ ህፃናትን ጥምቀትን በበይኑ እዩ። ጥምቀት ሰብ ምስ ኣመነ ዝወስዶ ክኸውን ከሎ፣ እዚ ግን ወለዲ ፈትዮም ንውሉዶም ንእግዚኣብሔር ዝህብዎ ከም ዝኾነ፣ ከምቲ ሃናን ሳሙኤል የሱስ ክርስቶስ ድማ ምስ ተወልደ ዮሴፍን ማርያምን ኣምላኽ ከም ዝወፈይዎ ንኣምላኽ ንምውፋይ ከም ዝኾነ እንሕዞ ይደሊ። ክብሪ ንኣምላኽ ይኹን። ቤቢ መን እዩ ሽሙ? ሲምሶን። ሲምሶን? ኦ፣ ክብሪ ንኣምላኽ። ሳሚ በዚሖምልና ኣለዉ። ሳሚ ብሳሚ ኮይንና፣ ክብሪ ንጎይታ። እግዚኣብሔር ይመስገን። እንኳዕ ብደሓን መጻእኩም ናብ ቤት እግዚኣብሔር። ክብሪ ንኣምላኽ ይኹን። ይርጋለም ጉድ ቱ ሲ ዩ። እግዚኣብሔር ይመስገን። ወይኒ ክብሪ ንኣምላኽ። ንሳምሶን ናብ እግዚኣብሔር ክንውፍዮ ኢና። እዚ ሳምሶን እተባህለ ህፃን ንምውፋይ ፍቓደኛታት ካብ ኮንኩም ነዘን ዝስዕባ ሕቶታት መልሹለይ። እዚ ህፃን ህያብ እግዚኣብሔር እዩ እሞ ንእግዚኣብሔር ዶ ልባዊ ምስጋና ተቕርቡ? ክብሪ ንኣምላኽ። ሎሚ ነዚ ህፃን መሊስኩም ዶ ነቲ ዝሃበኩም እግዚኣብሔር ትውፍይዎ? ሎሚ ወለዲ ከም ምዃንኩም መጠን ነዚ ህፃን እዚ ብናይ ጎይታ ተግሳጽን ምኽርን ዶ ተዕብይዎ? እነሆ እዚ ህፃን ኣብ ቤት፣ ኣብ ቤት ትምህርቲ፣ ኣብ ቤተ ክርስቲያን እቲ ዝግባእ ክንክን ክረክብ ዶ ትከታተልዎ? ናይዚ ስርዓት እዚ ዕብየት ፈሊጥኩምን ተረዲእኩምን ከም ዘለኹም እሙንቶ እዩ። ንውላድኩም ዝግባእ ኣርኣያ መታን ክትኮኑ፣ እቲ ክርስትያናዊ ህይወት ብቕንዕና ክትነብሩን ክትመላለሱን ናይ ግድን እዩ። ግቡእኩም ክትፍጽሙ ዘኽእለኩም ጸጋን ጥበብን ከኣ እግዚኣብሔር ይሃብኩም። ንውሉድኩም ብቓል ኣምላኽ መዓድዎም። ብዝቐልጠፈ እዋን ከኣ ነእጋሮም ናብ መገዲ ጽድቂ፣ ናብ መገዲ ምድሓን ምርሕወን። ኩሉ ሳዕ ከኣ ናብ ቤት እግዚኣብሔር ኣምጽእዎም። ነዚ ክትገብሩ ድልዋት ዶ ኢኹም? ክብሪ ንኣምላኽ ይኹን። ኩላትና ንሳሚ ናብ ጎይታ ከነወፍዮ ኢና። ካብ ዘለናዮ ሓፍ ኢልና ሓጺር ጸሎት ንጽልየሉ ኢና። ክብሪ ንኣምላኽ ይኹን። ኩላና ክንጽሊ ኢና። እስኪ ኢድና ዘርጊሕና ክንጽሊ ኢና። ሃሌሉያ። እግዚኣብሔር ኣምላኽና ነመስግነካ ኣለና። ክብሪ ንኣኻ ንበካ። እቲ እግዚኣብሔር እዩ፣ ፍረ ከርስኻ ዓስቢ እዩ ከም ተባህለ። ኦ ጎይታ፣ እዚ ውላድ እዚ ካባኻ እዩ እሞ ስለ ዝሃብካዮም ነዞም ቤተሰብ ንዓና እውን እግዚኣብሔር ስለ ዝሃብካና ስለዚ ውላድ እዚ ኣሎና። ጎይታ፣ ሕጂ ድማ መሊስና ናባኻ ነቕርቦ ኣለና። እግርኻ ነቕርቦ፣ ብኣኻ ዝተባረኸ ይኹን። ዎ እግዚኣብሔር፣ ኢድካ ኣንብረሉ፣ ካብ ክፉእ ዘበለ ኩሉ ሓልዎ። ዎ እግዚኣብሔር፣ ብመንፈስን ብቑመትን ብጸጋን ይዕበ። ዎ እግዚኣብሔር ኣምላኽና፣ እንሆ ነቲ ንስኻ ዝኣመምካሉ ኣብዚ ምድሪ ክበጽሖ ዝመደብካሉ ከይተኸልከለ ኣብኡ ይብጻሕ። ርእሲ እምበር ጭራ ኣይኹን። እግዚኣብሔር ጎይታ ሰራዊት፣ ካብ ቤትካ ንባርኾ ኣለና፣ ብሩኽ ይኹን። ምእታዉ ብሩኽ፣ ምውጽኡ ብሩኽ፣ ምድቃሱን ምትንስኡን ብሩኽ ይኹን። ዝሓዞ ዘበለ ብሩኽ ይኹን። እግዚኣብሔር፣ እንሆ ኣብ ኩሉ እግዚኣብሔር በረኸትካ ክንጀርብብ ኣብ ህይወቱ ንጽሊ ኣሎና። ኦ ጎይታ፣ ንወለዲ ኸኣ ከም ግቡእ ገይሮም ከዕብይዎ ክኽእሉ ጥበብ ሃቦም፣ ምስትውዓል ሃቦም፣ ሓይሊ ሃቦም። ኦ እግዚኣብሔር፣ ውሉድ ምዕባይ በይንኻ ብርቱዕ ከም ዝኾነ ርኢናዮ ኢና እሞ፣ ብዘይ ብኣኻስ እግዚኣብሔር ሓይሊ ይብሎምን፣ ሓይሊ ኹኖም። ሞጎስ ኣብ ቅድሚ ደቆም ሃቦም፣ ደቆም ዝሰምዕዎምን ዝእዘዝዎምን ይኹኑ። ፍቕሪ ከጽግብዎም፣ ክምዕድዎም፣ ብኹሉ ሸነኽ እግዚኣብሔር ኮስኲሶም ከዕብይዎም፣ በታ ክኸዱላ ዝግባእ መገዲ ከለማምድዎም፣ እግዚኣብሔር ጸጋ ክትቦም፣ ሓይሊ ክትቦም፣ ናብ ምድሓን ክመርሕዎም፣ ዎ እግዚኣብሔር ምስትውዓል ክትቦም በዛ ሰዓት እዚኣ ንጽሊ ኣሎና። ነዚ ቤተሰብ እዚ ንዮሴፍ ንርግኣለም ንውሉዶም ካብ ቤት እግዚኣብሔር ንባርኾም ኣለና። ቤቶም ብሩኽ ይኹን። መላእኽትኻ ኣብ ቤቶም ይኹኑ። መንፈስካ ኣብ ቤቶም ይኹን። ሓለዋኻ ኣብ ቤቶም ይኹን። በረኸትካ ኣብ ቤቶም ይኹን። ቤቶም ብኣኻ እግዚኣብሔር ዕልቕልቕ ትበል፣ ብበረኸት ዕልቕልቕ ትበል። ብስምካ ባረኽናዮም ጎይታ። ጎይታናን ኣምላኽናን ተመስገን ስለ ዝባረኽካዮም። ኩሉ ክብሪ ንስምካ ብሽም የሱስ። ኣሜን፣ ኣሜን፣ ኣሜን። ሰላም ከይብል እኮ ንፓስተር ኣይከይድን ኢሉ ኣብዩ። ክብሪ ንኣምላኽ ይኹን። መተንባህታ ዝረሳዕናዮ እንተሎ ኣብ ዝመጽእ ክንቅጽሎ ኢና። ሕጂ ዮሴፍ ማና ቤሎ ወዲ ማና ንዓ ትመጽእ ኢኻ እሞ ንዓይን ዳንኤል እውን ይገይሽ ኣሎ፣ ዳንኤል ሓውና፣ ንኽልቴና ክትጽልዩልና ኢኹም። ፓስተር ይስሐቅ እውን ክንዝክሮ ኢና ማለት እዩ። ክብሪ ንኣምላኽ። ኩላና ሓፍ ኢልና ዶ ክንጽሊ? ጎይታ ይባረክ። እቶም ሽማግለታት ናብዚ ተመጻኹም እውን ሰናይ። ዳኒ ኸኣ ክትገይሽ ኢኻ ምሽ? ኦኬ፣ ጎይታ ይባረክ። ሲራክ የለን? የሱስ ጎይታ እዩ። ኣሜን። ኣብ ማእኸል እታ ማሕበር ድማ ሃዋርያት፣ ነቢያት፣ መምሃራን፣ ጓሶት፣ ወንጌላውያን ገበረ ይብለና። ኣሜን። ከይድካ ክትለኣክ ከለኻ ናይ ሃዋርያነት፣ ናይ ነቢነት ኣገልግሎት እዩ። ኣሜን። የሱስ ጎይታ እዩ። እግዚኣብሔር ከም ሓያል ጅግና ምስኣቶም ክኸይድ። ሃሌሉያ። ኩላህና እስኪ ኣእዳውና ኣልዒልና ማሕበር ኣምላኽ ክትጽሊ እያ። ሃሌሉያ። ቅዱስን ዘላለማዊ ብሩኽን ዝኾንካ እግዚኣብሔር ኣምላኽና፣ ብጎይታ ብኢየሱስ ክርስቶስ ስም ክብሪ ንበካ ኣለና። እግዚኣብሔር ኣምላኸ፣ ጸጋኻ በዚሕልናስ ዝለኣኹ ኣገልገልቲ፣ ስራሕኻ ዘስልጡ ኣገልገልቲ ስለ ዝሃብካና ብክርስቶስ ኢየሱስ ነመስግነካ ኣለና። ሓለፋ ኩሉ ድማ እግዚኣብሔር ኣምላኸ፣ ካብታ ዝፈለጡኻ መዓልቲ ስጋዕ እዛ መዓልቲ እዚኣ ስምካ ክጽውዑ፣ ጎይትነትካ ክእውጁ ሓይሊ ስለ ዝሃብካዮም ብክርስቶስ ኢየሱስ ንጽሊ ኣለና። ጎይታዬ፣ ኣጀማምርኦም እግዚኣብሔር ኣወዳድኦም ክጽብቕ ድማ ብክርስቶስ ኢየሱስ ንጽሊ። እግዚኣብሔር ኣቦዬ፣ ኣብቲ ዝኸድዎ ቦታ ድማ እግዚኣብሔር ኣቦ ምስላጥ ክኸውን ንስኻ ቀቅድሚኦም ክትሓልፍ፣ ኣብ ዝደየብዎ ስቴጅ ንስኻ ክትህሉ፣ ናትካ ህላውነት ብምልኣት ክህሉ እግዚኣብሔር ብክርስቶስ ኢየሱስ ንጽሊ ኣለና። ካብቲ ቅድሚ ሕጂ ዘገልገልዎን ዝተለማመድዎን ሕልፍ ዝበለ እግዚኣብሔር መንፈስካ ዘለዎ ኣጻብዕትኻ ዘላቶ ኣገልግሎት ክትኮነሎም ድማ ብክርስቶስ ኢየሱስ ንጽሊ። እግዚኣብሔር ንዝጎበጠ ከቕንዑ፣ እግዚኣብሔር ኣቦዬ ንዝተጋገየ ድማ ክመልሱ ብክርስቶስ ኢየሱስ ሓይሊ ክትቦም ንጽሊ ኣለና። ብጎይታ ብኢየሱስ ክርስቶስ ስም ከምቲ ፊልጶስ ኣብ ከተማ ሰማርያ ንክርስቶስ ሰበኾ፣ ኣብ ዝኸድዎ ስፍራ ክርስቶስ ክሰብኩ፣ ኣብ ዝኣተውዎ ቤት ክርስቶስ ክሰብኩ፣ ንዝረኸብዎ ሰብ ድማ ክርስቶስ ክሰብኩ ሓይሊ ክትቦም ይጽሊ ኣለኹ። ብጎይታ ብኢየሱስ ክርስቶስ ስም እግዚኣብሔር ዘቕንዑ ኮይኖም ክርከቡ ክትረድኦም ብክርስቶስ ኢየሱስ ንጽሊ ኣለና። እግዚኣብሔር ኣቦየ፣ ጎደሎም ዘበለ ኩሉ፣ እዚ ጎዲልና ዝበልዎ ዘበለ ድንገት መሊእሎም ክሓድር ድማ ንጽሊ ኣለና። ብጌታ ብኢየሱስ ክርስቶስ ስም ንዕዮኻ ከይዓዩ ብተፈላለየ መንገዲ ዕንቅፋት ዝገብር ብስውር ዝዓዪ ናይ ጸልማት ኣሰራርሓ ድማ ንኣስር ኣለና። ብጌታ ብኢየሱስ ክርስቶስ ዝተኣስረ ይኹን። ኣብ ጉዕዞኦም ዕንቅፋት ዝገብር፣ ኣብ መንገዶም ዕንቅፋት ዝገብር፣ ኣብ ምህሮኦም ዕንቅፋት ዝገብር፣ ኣብ ኣኼቦም ዕንቅፋት ክገብር ዝመጽእ ናይ ጸልማት ጉልበት በኢየሱስ ክርስቶስ ስም ዝተኣሰረ ይኹን። በጌታ በኢየሱስ ክርስቶስ ስም ዝተኣስሩ ይኹኑ ንብል ኣለና። እግዚኣብሔር ኣቦየ፣ ንስኻ ግን ካብ ተጸበይዎ ንላዕሊ ክትገብር ዝበልካዮም ከይወሰኹ ከይቀነሱ እግዚኣብሔር ክዛረቡ፣ ብመንፈስ ምሪሕነት ከገልግሉ። እግዚኣብሔር ኣምላኸ፣ ለካ ልብና ይወቕዓና እንዶ ይነበረን ስጋዓ ድብሉ እቶም ዝመሃሩ ከምኡ ክኾነሎም ንጽሊ ኣለና። እዚ ግን ኩሉ ንስኻ ጥራይ ክብሪ ክትወስዶ ድማ ንጽሊ ኣለና። እግዚኣብሔር ኣቦየ፣ ምልኣሎም። እግዚኣብሔር ኣብ መንገዶም ምስኦም ኩን። ብኩሉ ነገር እግዚኣብሔር ሓለዋ ኩኖም። ብደም ወድኻ የሱስ ድማ ሸፍኖም። እዚ ስለ ተገብር ነመስግነካ ኣለና። ብክርስቶስ ኢየሱስ ስም ኣሜን። ጎይታ ይባርኩም። ክብሪ ንኣምላኽ። የሱስ ጎይታ እዩ። ካብ ዘለናዮ ሓፍ ክንብል ኢና። መጽሓፍ ቅዱስና ኸዓ ሒዝና ንላዕሊ ኣቢልና ሓደ ኣዋጅ ክንእውጅ ኢና። ሎሚ እግዚኣብሔር ዝዛረበና ኸዓ ሰሚዕና ኢና። ሃሌሉያ። ኩላና መጽሓፍ ቅዱስና ንላዕሊ ኣቢልና፣ wave your Bible። ክብሪ ንጎይታ። ኩላና ብሓንሳእ፣ እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ንኽብሪ ኣምላኽ ደው ኢልና ወንጌል ማቴዎስ ምዕራፍ 10 ከነውጽእ ኢና። ካብ ጥቕሲ 24 ኣትሒዝና ክሳዕ 42 ዘሎ ጥቕሲ ክንርእዮ ኢና። ሎሚ እንመሃሮ እቲ ኣርእስቲ መለለይ ባህሪ ወደ መዝሙር ዝብል፣ እቶም መለለይ ናይ ወደ መዝሙር ኣብኡ ተጻሒፎም ዘለዉ ክንሪኦም ኢና፣ በብሓደ ከነውጽኦም ኢና ማለት እዩ። ጥቕሲ 24፣ ተመሃሪ ካብ መምህሩ ግልያውን ካብ ጎይትኡ ኣይበልጽን። ተመሃሪ ከም መምህሩ ግልያውን ከም ጎይትኡ እንተኾነ ይኣኽሎ። ንበዓል ቤት ብኤልዘቡል ካብ በልዎ፣ ንስድራ ቤቱ ግዳ ክንደይ ኣዝዩ ብዙሕ ዘይብልዎም። እምበኣርከ ዘይቅላዕ ክዱን ዘይፍለጥ ድማ ስውር የልቦን እሞ ኣይትፍርህዎም። ኣብ ጸልማት ዝነገርኩኹም ብብርሃን ተዛረብዎ፣ ኣብ ኣእዛንኩም ዝሰማዕኩምዎ ኸኣ ኣብ ናሕሲ ኮይንኩም ስበኽዎ። ነቲ ነፍስን ስጋን ኣብ ገሃነም ከጥፍእ ዝከኣሎ ደኣ ኣዚኹም ፍርህዎ እምበር፣ ነቶም ንስጋ ዝቐትሉ፣ ንነፍሲ ግና ምቕታላ ዘይከኣሎም ኣይትፍርህዎም። ክልተ ዑፍ ዶ ብኣሳርዮን ይሽየጣ ኣይኮናን? ሓንቲ ኻባታተን ብዘይ ፍቓድ ኣቦኹም ኣብ ምድሪ ኣይትወድቕን። ጸጉሪ ርእስኹም ኩለን እኳ ቁጹራት እየን። እምበኣርስኸ ንስኻትኩም ካብ ብዙሓት ኣዕዋፍ ትበልጹ ኢኹም እሞ ኣይትፍርሁ። ስለዚ ኣብ ቅድሚ ሰብ ንተኣመነኒ ኩሉ፣ ኣነ ኸኣ ኣብ ቅድሚ እቲ ኣብ ሰማይ ዘሎ ኣቦይ ክእመኖ እየ። ኣብ ቅድሚ ሰብ ንዝኸሓደኒ ግና፣ ኣነ ድማ ኣብ ቅድሚ እቲ ኣብ ሰማያት ዘሎ ኣቦይ ክኽሕዶ እየ። ናብ ምድሪ ዕርቂ ኸምጽእ ዝመጻእኩ ኣይምሰልኩም፣ ሰይፊ ደኣ እምበር። ዕርቂ ኸምጽእ ኣይመጻእኩን። ወዲ ካብ ኣቦኡ፣ ጓል ካብ ኣዲኣ፣ መርዓት ካብ ሓማታ ደኣ ክፈሊ መጻእኩ እምበር፣ ንሰብ እቶም ቤተሰቡ ጸላእቱ ክኾኑ እዮም። ኣቦኡን ነዲኡን ዘፍቅር ንኣይ ኣይበቅዕን እዩ። ካባይሲ ንወዱ ወይስ ንጓሉ ዘፍቅር ድማ ንኣይ ኣይበቅዕን እዩ። መስቀሉ ኣልዒሉ ደድሕረይ ዘይስዕብ ንኣይ ኣይበቅዕን። እቲ ንህይወቱ ዝረኽባ ኸጥፍኣ እዩ። እቲ ንህይወቱ ምእንታይ ዘጥፍኣ ኸኣ ክረኽባ እዩ። ንኣኻትኩም ዝቕበል ንኣይ እዩ ዝቕበል፣ እቲ ንኣይ ዝቕበል ድማ ነቲ ዝለኣኸኒ እዩ ዝቕበሎ። ንነቢ ብስም ነቢ ዝቕበል ዓስቢ ነቢ ይረክብ፣ ንጻድቕ ብስም ጻድቕ ዝቕበል ድማ ዓስቢ ጻድቕ ይረክብ። ካብዞም ንኣሽቱ ንሓደ እኳ ብስም ወደ መዝሙር ጣሳ ዝሑል ማይ ጥራይ ዘስቲ ዓስቡ ከቶ ከም ዘይስእን ብሓቂ እብለኩም ኣለኹ። ሓጺር ጸሎት፣ ጎይታ ቃሉ ክኸፍተልና። እግዚኣብሔር ኣምላኽና፣ ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም ዝብል ጽሑፍ እዩ እሞ፣ ወጎይታ ንስኻ ተዛረበና፣ ምግላሃት ሃበና፣ ምግላጽ ሃበና። እዚ ቃልካ ቀሪብና ክንምርምሮ ከለናስ፣ ወእግዚኣብሔር እቲ ንኣና ኣብኡ ዝሰወርካዮ ምስጢር ክረኣየና። እግዚኣብሔር ጎይታ ሰራዊት ኣቦ፣ ብኡ ኸኣ ክንምራሕ፣ ከምቲ ብብርሃንካ ብርሃን ንርኢ ኣሎና ተጻሒፉ ዘሎ፣ ብብርሃን ቃልካስ ነቲ ብርሃን ዝኾነ ወድኻ የሱስ ክርስቶስ ክንረኽቦን ክንፈልጦን ክትረድኣና ብስም ኢየሱስ ክርስቶስ ንጽሊ። ወኣምላኽ ብምፍላጥ ኣምላኽ ክንዓቢ ደግፈና። ቃልካ እግዚኣብሔር ህያው ኮይኑ ኣብ ውሽጥና ይእቶ። ኩሉ ክብሪ ንስምካ፣ ስለ ዝሰማዕካና ተመስገን ብስም ኢየሱስ። ኣሜን። ክብሪ ንኣምላኽ ይኹን። እዚ ዘንበብናዮ መዝሙር፣ ማቴዎስ ወንጌል ምዕራፍ 10፣ ብፍላይ ዘን ዘንበብናየን 18 ጥቕሲ ኣብኣተን ኬድና ክንምርምሮ ከለና ነዊሕ ብዙሕ በብዓይነቱ ጎይታ እተዛረቦ መልእኽቲ ክንርኢ ንኽእል ኢና። ካብኣተን ግን እቲ ብዛዕባ ንወደ መዝሙር እተዋህበ፣ ወደ መዝሙር ማለት እንታይ ማለት ምዃኑ፣ ወደ መዝሙር ዝልለየሉ ባህርያቱ ኣብኡ ጠቒስወን ኣሎ። ሽዱሽተ ባህርያት ናይ ወደ መዝሙር እዩ ኣብኡ ጠቒሱ ዘሎ። ሎሚ ሽዱሽቲኡ ክንብሎ እንተኽኢልና ጽቡቕ ዘይኮነ ክንቅጽል ኢና። ኣብዚ ወንጌል ማቴዎስ ምዕራፍ 10 ጠቒስናዮ ዘለና ክፍሊ ስፍሕ ዝበለ መለለይ ባህሪ ወደ መዝሙር ዘርዚሩ ነጊሩና ኣሎ። ቅድም ኣብቶም ባህርያት ወደ መዝሙር ብዝርዝር ምርኣይ ግና፣ እቲ ወደ መዝሙር ዝብል ቃል እንታይ ማለት ምዃኑ ክንፈልጦ ከድልየና እዩ። ወደ መዝሙር ዝብል ቃል ብዙሕ ግዜ ንሰምዖ ኢና። እንታይ ማለት ምዃኑ ትርጉሙ ግና ብዙሓት ዘይንፈልጦ ክንከውን ንኽእል ኢና። ባዕሉ እቲ ወደ መዝሙር ዝብል ቃል ካብ ማቴቴስ ዝብል ናይ ግሪክ ቃል ዝተተርጎመ እዩ። ክትርጎም ከሎ ወደ መዝሙር ዝብል ትምህርቲ፣ ቃል ክትርጎም ከሎ ድማ ከምዚ ዝስዕብ ትርጉም ኣለዎ። ትምህርትን ህይወትን ካልእ ኣካል ብኣሰር ኣሰር ዝስዕብ ተኸታሊ። ትምህርትን ህይወትን ካልእ ኣካል ብኣሰር ኣሰር ዝስዕብ ተኸታሊ ወይ ከዓ ሰዓቢ። ወይ ከዓ ትምህርትን ህይወትን ካልእ ኣካል ዘንጸባርቕ ህይወት ዘለዎ ሰዓቢ። ትምህርትን ህይወትን ካልእ ኣካል ዘንጸባርቕ ህይወት ዘለዎ ሰዓቢ ማለት እዩ። ብሓጺሩ ወደ መዝሙር ማለት ተመሃሪ፣ ሰዓቢ፣ ተኸታሊ፣ ቀዳሒ ወዘተ ዝብል ትርጉም ኣለዎ። ኣብ ሓድሽ ኪዳን ክንርኢ ከለና ኣርባዕተ ዓይነት ወደ መዝሙር ተባሂሎም ተጸዊዖም ዘለዉ ኢና። ኣብቲ ጽሑፍ ከነንብብ ከለና ሓድሽ ኪዳን ደቂ መዛሙርቲ ሙሴ ዝበሃሉ ነይሮም። ደቂ መዛሙርቲ ሙሴ ማለት ትምህርቲ ናይ ሙሴ ዝኽተሉ፣ ብሕግታት ናይ ሙሴ ስሩ፣ ብኺዳን ናይ ሙሴ ዝኸዱ፣ ደድሕሪ ሙሴ ዝበሎ ዝስዕቡ፣ እቲ ሙሴ ዝመሃሮ ኣብ ህይወቶም ዘርእዩን ዘንጸባርቑን መዛሙርቲ ሙሴ ኢና ኢሎም ኣለዉ። ደቂ መዛሙርቲ ሙሴ ዝበሃሉ ከም ዝነበሩ ኣብ ወንጌል ዮሃንስ ምዕራፍ 9 ካብ ጥቕሲ 26 ጀሚርና ንሪኦ። ደቂ መዛሙርቲ ፈሪሳውያን ዝበሃሉ እውን ነይሮም። እቶም ፈሪሳውያን ዝብልዎም ዝሰምዑ፣ ደድሕሪ ፈሪሳውያን ዝኸዱ፣ ከምቶም ፈሪሳውያን ክኾኑ ዝጽዕሩ ከም ዝነበሩ ደቂ መዛሙርቲ ፈሪሳውያን ዝበሃሉ እውን ከም ዘለዉ ማቴዎስ 22 ካብ 15 ስጋዕ 16 ይነግረና። እቲ ሳልሳይ ኣብ መጽሓፍ ቅዱስ ሓድሽ ኪዳን ደቂ መዛሙርቲ ዮሃንስ መጥመቕ ዝበሃሉ ኸዓ ነይሮም። ደቂ መዛሙርቲ ዮሃንስ መጥመቕ ዝበሃሉ ድማ ትምህርቲ ናይ ዮሃንስ መጥመቕ ዝሰምዑን ዝኽተሉን ተምሃሮ ናይ ዮሃንስ መጥመቕ ዝኾኑን ከምቲ ዮሃንስ ዝመሃሮ ትምህርቲ ዝኸዱ ደድሕሪ ዮሃንስ ዝስዕቡ ከም ዝነበሩ ኸዓ ይነግረና። ዮሃንስ እቲ ናቱ ኢንፍሉወንስ፣ እቲ ናቱ ጽልዋ ኣዝዩ ገፊሕን ሰፊሕን እዩ ነይሩ። ኣብ ኤፌሶን ዝተመስረተት ቤተ ክርስቲያን እንተርኢናያ ብደቂ መዛሙርቲ ናይ ዮሃንስ እያ ተጀሚራ። ጳውሎስ ናብ ኤፌሶን ምስ ከደ ኣብኡ ዝረኸቦም 12 ሰባት፣ ምስ ኣመንኩምሲ መንፈስ ቅዱስ ዶ ተቐቢልኩም ምስ በሎምሲ መንፈስ ቅዱስ ከም ዘሎ እኳ ኣይሰማዕናን። ብናይ ጥምቀት ደኣ ተጠሚቕኩም? ብናይ ዮሃንስ መጥመቕ ኢሎሞ። ንሕና ሰዓብቲ ዮሃንስ መጥመቕ፣ ደቂ መዛሙርቲ ናይ ዮሃንስ መጥመቕ ኢና ኢሎም ከም ተዛረብዎ፣ ደቂ እቲ ናይ ዮሃንስ ኢንፍሉወንስ ካብ የሩሳሌም ሓሊፉ ክሳዕ ንእሽተይ እስያ ክሳዕ ኤውሮጳ በጺሑ ነይሩ እዩ። ደቂ መዛሙርቲ ናይ ዮሃንስ ኣብ በቦትኡ ነይሮም እዮም ማለት እዩ። ክብሪ ንኣምላኽ ይኹን። ኣጵሎስ እውን እንተርኢናዮ መምህር ዝኾነ፣ ቅድሚ ንጎይታና የሱስ ምርካቡ ብናይ ዮሃንስ መጥመቕ ትምህርቲ ኣሚኑ ብመንፈስ ሞይቁ ከይተፈለጦ ብዛዕባ እቲ መሲሕ ይሰብኽ ከም ዝነበረ ቃል ኣምላኽ ይነግረና እዩ ማለት እዩ። ስለዚ ዮሃንስ መጥመቕ ኢንፍሉወንስ ናቱ ኣዝዩ ብርቱዕ እዩ ነይሩ። ብዙሓት ሰዓብቲ እዮም ነይሮሞ። ኣብ ወንጌል ዮሃንስ ምዕራፍ 1 ጥቕሲ 35፣ ኣብ ወንጌል ዮሃንስ ምዕራፍ 4 ጥቕሲ 1፣ ኣብ ወንጌል ማቴዎስ ምዕራፍ 11 ጥቕሲ 2 ብዛዕባ ደቂ መዛሙርቲ ናይ ዮሃንስ መጥመቕ ይነግሩና። ካብ ደቂ መዛሙርቲ ናይ ዮሃንስ መጥመቕ ናብ ክርስቶስ፣ ናይ ክርስቶስ ደቂ መዛሙርቲ ዝኾኑ እውን፣ እንሆ እቲ ሓጢኣት ዓለም ዘርሕቕ ገንሸል ኣምላኽ ምስ በለ፣ ካብቶም ደቂ መዛሙርቲ ዮሃንስ ንዮሃንስ ሓዲጎም ንክርስቶስ ዝሰዓቡ እውን ኣለዉ ማለት እዩ። እቲ ራብዓይ ኣብ መጽሓፍ ቅዱስ ንሪኦ ደቂ መዛሙርቲ የሱስ ክርስቶስ ዝበሃሉ ከም ዘለዉ እዩ ኸዓ እዩ ዘዘንትወልና መጽሓፍ ቅዱስ ማለት እዩ። ስለዚ ሓደ ወደ መዝሙር ክርስቶስ እዩ ወይ ወደ መዝሙር ሙሴ እዩ ወይ ወደ መዝሙር ዮሃንስ እዩ ክንብል ከለና፣ ወደ መዝሙር ዝብል እንታይ ከም ዘመልክት ንርኢ ኣለና። ተመሃራይ፣ ሰዓቢ፣ ተኸታሊ፣ ናይቲ ዝኽተሎ ዘሎ ህይወት ዘንጸባርቕ፣ ናይቲ ዝመርሖ ዘሎ ትምህርቲ ሰሚዑ ከምቲ እተማሃሮ ኮይኑ ዝመላለስ ኣሰር ኣሰር ሰዓቢ ምዃኑ ንሓዞ። ስለዚ ደቂ መዛሙርቲ ክርስቶስ ክንብል ከለና ኸዓ ሰዓብቲ ክርስቶስ፣ ተመሃሮ ናይ የሱስ ክርስቶስ፣ ተኸተልቲ ናይ የሱስ ክርስቶስ፣ ቀዳሕቲ ህይወት የሱስ ክርስቶስ ተባሂሎም ክጽውዑ ይኽእሉ እዮም። እቲ ቀዳሕቲ ክንብል ከለና ኢሚቴተርስ ማለት እዩ። ኣብ ጽሑፍ ሓድሽ ኪዳን እቶም ደቂ መዛሙርቲ የሱስ ዝበሃሉ ኣብ ሰለስተ ተኸፊሎም ኢና እንረኽቦም። ሰለስተ ዓይነት ደቀ መዝሙር ኢና ንርኢ ኣብ ሓድሽ ኪዳን፣ ኣብቶም ናይ የሱስ ክርስቶስ ዝስዕብዎ ዝነበሩ። እቶም ሓደ ተራ ሰዓብቲ ደቀ መዝሙር እዮም። እቲ ወደ መዝሙር ዝበሃል ኣብዚ ናይ ክርስትና ኮሚኒቲ ክሪኦ ከለኹ፣ እቲ ትርጉሙ ቁሩብ ክርስትያን ኔርካስ ደሓር ናብ ወደ መዝሙር ትቕየር ዝብል ትምህርቲ ኢና መብዛሕትና ሰሚዕና፣ መብዛሕትና እውን ተማሂርና ማለት እዩ። ቅድም ወደ መዝሙር ዘይኮነ ደሓር ወደ መዝሙር ክኸውን ኣይክእልን እዩ። መጽሓፍ ቅዱስ ክንርኢ ከለና ግና ወደ መዝሙር መዓስ እዩ ዝጅመር እንድሕር ኢልና፣ ወደ መዝሙር ጎይታ የሱስ ዝተቐበለላ መዓልቲ ሸዓ ወደ መዝሙር የሱስ ክርስቶስ እዩ። ወደ መዝሙር ኮይኑ እዩ ዝዓቢ ማለት እዩ። እምበር ሓደ መዓልቲ ወደ መዝሙር ይኸውን፣ ሓደ መዓልቲ ኣማኒ ነይሩስ ደሓር እናኸደ እናኸደ ወደ መዝሙር ኮይኑ ዝበሃል ትምህርቲ ዘይመጽሓፍ ቅዱሳዊ ኮይኑ እየ ረኺበዮ ዘለኹ። ስለዚ ወደ መዝሙር ካብታ ዝሰዓበላ መዓልቲ ትሒዙ እዩ ወደ መዝሙር ተባሂሉ ዝጽዋዕ፣ እናዓበየ ኸኣ ይኸይድ። ስለዚ ተራ ሰዓብቲ ደቀ መዝሙር ከም ዝነበሩ መጽሓፍ ቅዱስ የዘንትወልና። ኣብ ወንጌል ዮሃንስ 6 ምዕራፍ ጥቕሲ 66 እንተርኢና፣ ንየሱስ ክርስቶስ ዝስዕብዎ ዝነበሩ ቁጽሪ ዘይብሎም ከም ዝነበሩ ይነግረና። ከምዚ ይብል፣ ኣብቲ ምዕራፍ 6 ጎይታናን መድሓኒናን የሱስ ክርስቶስ ድልይ ውዒሎሞ ምስ ረኸብዎ፣ "ጎይታ፣ ክንደልየካ እንዲና ውዒልና" ምስ በልዎ፣ "ትደልዩኒ ዘለኹምሲ ተኣምራት ስለ ዝረኣኹም ኣይኮንኩምን፣ እንጌራ ስለ ዝበላዕኩም፣ ናይ ኢኮኖሚ ጉዳይ እዩ ደድሕረይ ዘስዕበኩም ዘሎ" ኢልዎም። ደሓር ኣብኡ ክዛረቦም ከሎ፣ "ስጋይ ዘይበልዐ ደመይ ዘይሰተየ ኸኣ ንዓይ ብቑዕ ኣይኮነን" ምስ በሎም፣ "ዋ፣ እንታይ እዩ ዝብል ዘሎ?" ኢሎም ኩላቶም ራሕሪሖሞ እዮም ከይዶም ማለት እዩ። ራሕሪሖሞ ምስ ከዱ፣ ኣብ ጥቕሲ 66፣ ካብ ሽዑ ጀሚሮም ብዙሓት ካብ ደቀ መዛሙርቱ ንድሕሪት ተመሊሶም ከዱ ይብለና። ደሓር ነቶም 12 ኸኣ ብዛዕባኦም ክንርኢ ኢና። "ንስኻትኩም ከ ክትከዱ ትደልዩ ኢኹም?" ኢሉ ምስ ሓተቶም፣ ንሳቶምስ፣ "ንሕና ናበይ እሞ ክንከይድ? ናይ ዘለኣለም ህይወት ቃል ንስኻ ኣለካ እሞ፣ ካባኻ ሓሊፍና ንኸዶ የብልናን" ኢሎም ምርጫኦም ትኽክል ዝገበሩ ኸኣ ከም ዘለዉ ንርኢ። ስለዚ ደቀ መዛሙርቲ ተባሂሎም ዝጽውዑ ከም ዝነበሩ ይነግረና። ኣብ ሉቃስ ምዕራፍ 6 ጥቕሲ 17 ኸኣ ከምዚ ዝብል ኣሎ፣ "ምሳታቶም ወሪዱ ድማ ሰጥ ኣብ ዝበለ ቦታ ደው በለ" ይብለና። የሱስ ክርስቶስ ኣብ ጎልጎል ማለት እዩ። ብዙሓት ካብ ደቀ መዛሙርቱን ኣዝዩ ብዙሕ ህዝቢ ኸኣ ካብ ሓያሎ፣ ካብ ብዘሎ ይሁዳን የሩሳሌምን ገምገም ባሕሪ ጢሮስን ሲዶናን ክሰምዕዎ፣ ካብ ሕማሞም ክሓውዩ ዝመጹ ኣብኡ ነበሩ። ኣብኡ ብዙሓት ካብ ደቂ መዛሙርቱ ከም ዝነበሩ ይነግረና ኣሎ። ተራ ደቂ መዛሙርቲ ነይሮም፣ ደሓር ገዲፎሞ ዝኸዱ፣ ገሊኦም እኳ ኣብቲ መወዳእታ ይሰቐል ኢሎም ዝፈረዱ እዮም። ግና ደቂ መዛሙርቲ የሱስ ተባሂሎም ተጸዊዖም። ተምሃሮ ናይ የሱስ እዮም ነይሮም። እግሩ እግሩ ዝኸዱ እዮም ነይሮም። ካልኦት ከኣ ብሕቡእ ዝስዕብዎ ዝነበሩ ተራ ደቂ መዛሙርቲ ነይሮም። ኣብ ወንጌል ዮሃንስ ምዕራፍ 19 ጥቕሲ 38፣ ዮሴፍ በዓል ኣርማትያስ፣ ኣብ ኣርማትያስ ትበሃል ዓዲ ዝቕመጥ ዝነበረ ዮሴፍ ዝበሃል ሕፉር ሰብኣይ ብሕቡእ ናይ የሱስ ክርስቶስ ወደ መዝሙር ከም ዝነበረ ይነግረና። ወንጌል ዮሃንስ ምዕራፍ 19 ንረኽቦ። ድሕርዚ ዮሴፍ በዓል ኣርማትያስ፣ እቲ ንኣይሁድ ስለ ዝፈርሀ ብሕቡእ ወደ መዝሙር የሱስ ዝነበረ፣ ንሱ ስጋ የሱስ ኪወስድ ንጲላጦስ ለመኖ። ጲላጦስ ከኣ ፈቐደሉ። ሽዑ ከይዱ ንስጋ የሱስ ወሰዶ። ዘገርም፣ እዚ ቃል እዚ ክምህር ከለኹ፣ ከጽንዕ ከለኹ፣ እንደገና እውን ኣብ ናይ ረቡዕ የሱስ ክርስቶስ ናይ ኩሉ ትንቢት ናይ ብሉይ ኪዳን ፍጻሜ እዩ ዝብል ረቡዕ ረቡዕ ድሕር ትከታተልዎ ሃሊኹም፣ እቲ የሱስ ክርስቶስ፣ ብዛዕባ የሱስ ክርስቶስ እተነግረ ትንቢት፣ ሎሚ ሓንቲ ነገር ክነግረኩም እየ። እቲ ብዛዕባ የሱስ እተነግረ ትንቢት ብምሉኡ ከይተዛነፈ፣ ብቁጽሪ ከይተዛነፈ፣ እቲ ቃልሲ ቃል ንቃሉ ከምታ ዘላታ ኮይኑስ ተፈጺሙ። ከም እተፈጸመ ሓንቲ ሕጂ እዚ ናይ ዮሴፍ ኣርማትያስ ከጽንዕ ከለኹ ዝረኸብክዎ ማለት እዩ። የሱስ ክርስቶስ ኣብ ኢሳይያስ ከነንብብ ከለና፣ ትንቢት ኢሳይያስ፣ ሓሳረ መከራ ምስ ጸገበ፣ ብሞቱ ምስ ድኻታት ኮነ፣ ብምቕባሩ ኸኣ ምስ ሃብታማት ኮነ ኢሉ ኢሳይያስ ቅድሚ 700 ዓመት ዝተነበዮስ፣ ኣብ እስራኤል ይስቀሉ ነይሮም። ብጀካ የሱስ ክርስቶስ ካብ ብዙሓት ተሰቕለላ እኳ ብየማኑን ብጸጋሙን ዓመፀኛታት ተሰቒሎም ነይሮም። ዝስቀሉ ዘበሉ ኸኣ እቶም ዝተሓቱ፣ ተዋረዱ፣ ዓመፀኛታት ዝኾኑ ክፉኣት፣ ሰብ ዝፈንፈኖም ሰባት እዮም ኣብ መስቀል ዝስቀሉ። ምስ ተሰቕሉ ክቕበሩ ከለዉ ኸኣ ኣብ ማስ ግሬቭ ንኹሎም ኣኪቦም ኣብ ሓደ ጋህሲ፣ ኣብ ሓደ ጉድጓድ እዮም ዝቐብርዎም ነይሮም። ሕጂ የሱስ ክርስቶስ ልክዕ ምስ ዓመፅቲ ተቖጺሩ ተሰቒሉ ስለ ዘሎ ክቕበር ከሎ ኣብ ምንታይ ክቕበር ነይርዎ? ምስ ድኻታት ተቖጽረ ክብል ምስ ዓመፅቲ ተቖጺሩ ተሰቒሉ ክቕበር ከሎ ግን ንበይኑ እዩ ወጺኡ። ኣብ ማስ ግሬቭ እዩ ክቕበር ነይርዎ። ስለዚ ኢሳይያስ ብሞቱ ምስ ድኻታት፣ ብመቓብሩ ኸዓ ምስ ሃብታማት ክበሃል ከሎ ዮሴፍ ኣርማትያስ ሃብታም ሰብኣይ እዩ ነይሩ። ንዕኡ ክኸውን ኢሉ ዘዳለዎ መቓብር ናይ ሃብታማት ምስቶም ሃብታማት እዩ ጎይታ ተቐቢሩ። ንምንታይ እዩ ከምኡ ኮይኑ እንተ እቲ ትንቢት ረእይዎ ቃል ንቓሉሲ ክፍጸም ከሎ ቃል ንቓል ሓቂ ምዃኑ ቃል ኣምላኽ ሓቂ ምዃኑ መጽሓፍ ቅዱስ እናሓደርካሲ ኣሜን ቃልካ ሓቂ እዩ። ኣቐዲሙ ቅድሚ 700 ዓመት ተዛሪቡስ ከምቲ ዝበሎ ዝኾነ ብጀካ ናይ እግዚኣብሔር ናይ ካልእ ቃል ከምኡ ኮይኑ እተፈጸመ የለን። ስለዚ ናይ እግዚኣብሔር ቃል ሓቂ ምዃኑ ከምቲ እተዛረቦ ከም ዝኾነ እናመርመርኩ ክኸይድ ከለኹ ይሁዳ ከም ዝኽሕዶ ኣብ ብሉይ ኪዳን ተጻሒፉ ኣሎ። ይሁዳ ን30 ቅርሺ ከም እተን 30 ቅርሺ እውን እተን 30 ብሩር እውን ልክዕ ዘካርያስ ን30 ብሩር ከም ዝሽየጥ ተዛሪቡ። 30 ልክዕ ከ እቲ ኣብ ትንቢት ተነግረ ኩሉስ ኣብ ሓድሽ ኪዳን ክፍጸም ከሎ ኣብ የሱስ ክርስቶስ ክንሪኦ ከለና ዝግርም እዩ። እቲ ቃሉ ማዕረ ክንደይ ሓቂ ምዃኑ ኢና ንርኢ ማለት እዩ። ኣብዚ ናይ ኣርማትያስ ክንርኢ ከለና ዮሴፍ ወዲ ኣርማትያስ ከዓ ኣብ ኣርማትያስ ዝነበረ፣ ወደ መዝሙር የሱስ ክርስቶስ ከም ዝነበረ ብሕቡእ ካብቶም ተራ ደቂ መዛሙርቲ። እቲ ካልኣይ፣ ደቀ መዝሙር ኢልና ኣብ መጽሓፍ ቅዱስ ኣብቲ ሓድሽ ኪዳን እንሪኦም እቶም 12 ደቂ መዛሙርቲ ናይ የሱስ ክርስቶስ ንርኢ። ንሳቶም ድማ 12ኦም ንየሱስ ክርስቶስ ዝስዕብዎ ሰዓብትን ተማሃሮ ናይ የሱስ ክርስቶስን ከም ዝነበሩ ይነግረና። ጴጥሮስ ተባሂሉ ዘሎ ስምዖን፣ እንድርያስ ከኣ ሓዉ፣ ያዕቆብ ወዲ ዘበዴዎስ፣ ዮሃንስ ከኣ ሓዉ፣ ፊልጶስን በርተሎሜዎስን ቶማስን ማቴዎስ እቲ ተጋውን፣ ያዕቆብ ወዲ እልፍዮስን እቲ የሱስ ክርስቶስ ተባሂሎም ዝጽውዑ ከኣ ንሳቶም ድማ ኣብ ቃሉ ዝጸንዑ ደቂ መዛሙርቲ ተባሂሎም ይጽውዑ። ኣብ ቃሉ ዝጸንዑ። ታማይ ኣምጻለይ እስኪ ዳንኤል። እግዚኣብሔር ይባርካ ኤርሚ። ኣብ ቃሉ ዝጸንዑ ደቂ መዛሙርቲ ኸኣ ኣለዉ። ሕጂ ብዛዕባ እዚኦም ኢና ክንዛረብ። ኣብ ወንጌል ዮሃንስ 8ይ ምዕራፍ ጥቕሲ 31 ከምዚ ይብል፣ ስለዚ የሱስ ነቶም ብኡ ዝኣመኑ ኣይሁድ፣ "ንስኻትኩም ኣብ ቃለይ እንተጸናዕኩም ብሓቂ ደቂ መዛሙርተይ ኢኹም።" ናይ ሓቂ ደቂ መዛሙርቲ ናይ የሱስ ክርስቶስ፣ ሰዓብቲ ናይ የሱስ ክርስቶስ፣ ተምሃሮ ናይ የሱስ ክርስቶስ፣ ቀዳሕቲ ባህሪ የሱስ ክርስቶስ ከመይ ዝበሉ እዮም እንተኢልና፣ ኣብ ቃሉ ዝጸንዑ እዮም። ከምቲ ጨንፈር ኣብ ጉንዲ ዝጸንዕ፣ ኣብ ቃሉ ዝጸንዑ ደቂ መዛሙርቲ ተባሂሎም ይጽውዑ። ካልኣይ ከኣ እዞም ኣብ ቃሉ ዝጸንዑ ከኣ ብፍቕሪ ይመላለሱ ምዃኖም ነጊሩና ኣሎ። ሓደ ወደ መዝሙር የሱስ ክርስቶስ ዝፍለጠሉ ባህርያቱ ናይ ፍቕሪ ሰብ ብምዃኑ እዩ። ናይ ፍቕሪ ህይወቱ ተገምጊሙ እዩ። ወደ መዝሙር ምዃኑ፣ ናይ የሱስ ክርስቶስ ወደ መዝሙር ምዃኑ ዝፍለጠሉ ብእምነቱን ብፍቕሩን እዩ። ብፍቕሪ ዘይመላለስ እሞ ዝጻላእ ዓይነት ኮይኑ፣ ኣነ ወደ መዝሙር የሱስ ክርስቶስ እየ ክብል ኣይክእልን እዩ። ወደ መዝሙር የሱስ ክርስቶስ ከምቲ የሱስ ክርስቶስ ዝመሃሮ፣ ከምቲ የሱስ ክርስቶስ ዝነበሮ ዝነብር፣ ብፍላይ ድማ ብፍቕሪ ዝመላለስ ሰብ ምዃኑ እዩ ዝነግረና። ዮሃንስ ምዕራፍ 13 ጥቕሲ 35 ከምዚ ኢሉ ኣሎ፣ "ንሓድሕድኩም ፍቕሪ እንተላትኩም፣ በዚ ደቂ መዛሙርተይ ምዃንኩም ኩሉ ክፈልጥ እዩ።" ብምንታይ ኢኹም ደቂ መዛሙርቲ ናይ የሱስ ክርስቶስ ምዃንኩም እትፍለጡ ኢሉ ክነግረና ከሎ፣ ብፍቕርኹም። ዘለና ፍቕሪ ንኣምላኽ፣ ዘለና ፍቕሪ ንሰብ፣ ኣብ ንሓድሕድና ዘሎና ፍቕሪ፣ ንሰብ ዘለና ኣኽብሮት፣ ንሱ እዩ ደቂ መዛሙርቲ ምዃንና ክገልጸና ዝኽእል። እቲ ሳልሳይ፣ እዞም ኣብ ቃሉ ዝጸንዑ ደቂ መዛሙርቲ ድማ ኣብ ክርስቶስ ዝጸንዑን ፍረ ኸኣ ዝፈርዩን፣ ፍረ ቅድስና ዝፈርዩ፣ ሳንክቲፋይድ እናኾኑ ብቅድስና ካብ ሓደ ክብሪ ቅድስና ናብ ካልእ ክብሪ ቅድስና እናኸዱ፣ እናፈረዩ፣ እናፈረዩ ዝኸዱ እዮም ደቂ መዛሙርቲ ተባሂሎም ዝጽውዑ። እዚ ኸኣ ወንጌል ዮሃንስ ምዕራፍ 15 ካብ ጥቕሲ 7 ጀሚሩ ነጊሩና ኣሎ። ከምዚ ኢሉ፣ "ኣባይ እንተጸናዕኩም፣ ቃለይ እውን ኣባኻትኩም እንተሓደረ፣ እትደልይዎ ዘበለ ትልምኑ እሞ ይኾነልኩም።" ኣባይ እንተጸናዕኩም፣ ኣብ ቃሉ ምጽናዕ፣ ኣብኡ ምጽናዕ ክልቲኡ ዝራኸብ እኳ እንተኾነ፣ ኣብ ቃሉ ምጽናዕን ኣብኡ ምጽናዕን ክልቲኡ ከም ዘድሊ ንሓዞ። ዝሓለፈ ክምህር ከለኹ ኣብኡ ንበሩ ኢለ ምሂረ ኣለኹ። ኣብኡ፣ ኣብ የሱስ ንበሩ። ሎሚ ብየሱስ፣ ጽባሕ ኣብ የሱስ፣ ኩሉ መዓልቲ ኣብ የሱስ ንበሩ። ብመዓልቲ ምጽኣቱ ምእንቲ ከይትሓፍሩስ ኣብኡ ንበሩ ኢሉና ዘሎ። ኣብ የሱስ ምንባር ዝበሃል ኣሎ። የሱስ ኣብኡ ትነብር፣ ኣብቲ ውሽጡ ትነብር፣ ንሱ ኣባኻ ይነብር። ከምቲ ጨንፈር ኣብ ጉንዲ ዝለግብ ኣብ የሱስ ለጊብካ ምንባር ዝበሃል ኣሎ። ወደ መዝሙር ኣብ የሱስ ለጊቡ ዝነብር እዩ። ንሰከንድ፣ ንማይክሮ ሰከንድ እውን ትኹን ንሓንቲ ግዜ ትንፋሱ ከም ትሓልፍ እዩ ካብ የሱስ እንተተፈልዩ። ካባኻ ተፈልየ እሞ ናበይ ክኸይድ ይብል ማለት እዩ። ከምቲ ጴጥሮስ ዝበሎ፣ ንስኻ ናይ ዘላለም ህይወት ኣለካ፣ ካባኻ ሓሊፍናስ ኣበይ ኢና እሞ ህይወት ክንረኽባ? ካባኻ ብምፍላይናስ ተስፋ ይብልናን። ኣባኻ ምልጋብ እዩ ዘዋጽኣና፣ ኣባኻ ምዕቋብ እዩ ዘዋጽኣና፣ ኣባኻ ምጥባቕ እዩ ዘዋጽኣና ኢሉ ይዛረብ። ኣብኡ ምጥባቕ፣ ኣብኡ ምልጋብ፣ ኣብኡ ምንባር ናይ ወደ መዝሙር ሓደ ባህሪ ንሱ እዩ። ስለዚ እቲ ኣብኡ ዝነብር ከኣ ኣብ ጥቕሲ 8፣ "ብዙሕ ፍረ እንተፈሬኹም ኣቦይ በዚ ይኸብር፣ ደቂ መዛሙርተይ ክትኮኑ ኢኹም" ዝብል ሓደ ምልክት ናይ ወደ መዝሙር ምፍራይ እዩ። ትፈሪ ኣለኻ ዶ? ፐርሶናሊ ህይወትካ ካብ ትማሊ ሎሚ ዶ ይሓይሽ? ካብ ትማሊ ሎሚ ዶ ትቕደስ? ካብ ትማሊ ሎሚ ዶ ፈቃር ትኸውን? ካብ ትማሊ ሎሚ ዶ ለጋስ ኢኻ? ካብ ትማሊ ሎሚ ዶ ንኣምላኽ ዝበለጸ ተምልኾ? ካብ ትማሊ ናብኡ እናቐረብካ ትኸይድ ዶ ኣለኻ? ካብ ትማሊ ብርሃንካ ሎሚ ይደምቕ ዶ? ጸልማትካ እናሃሰሰ ዶ ይኸይድ ኣሎ? ብፍልጠት ኣምላኽ ካብ ትማሊ ሎሚ ዶ ትዓቢ ትበልጽ? ስለዚ እቲ ወደ መዝሙር ካብ መዓልቲ ናብ መዓልቲ እናወሰኸ፣ እናወሰኸ፣ እናፈረየ፣ እናፈረየ፣ ንብዙሓት ኣብ ከባቢኡ ንዘለዉ በረኸት እናኾነ፣ በረኸት እናኾነ እዩ ዝኸይድ። ስለዚ እዚኦም ዓይነት ደቀ መዝሙር ከም ዘለዉ ኸዓ ንሓዞ ማለት። ተራ ተኸተልቲ ደቀ መዝሙር ኣለዉ። ክንወስዶ ዘይንኽእል ስፔሻል ኮል ዘለዎም እቶም 12 ንፍሉይ ጽዋዓት ተጸውዑ። ንሳቶም ከኣ ናይ የሱስ ክርስቶስ ደቀ መዛሙርቲ ምዃኖም ንሓዞ። ብድሕሪኡ ኸኣ ሰዓብቱ ዝኾንና ንሕና ኣብ ኩሉ ዘለና ኣመንቲ ተባሂልና እንጽዋዕ ደቂ መዛሙርቲ ናይ የሱስ ክርስቶስ ኢና። ኣብዚ ማእከልና ካብ ዘለኹም ጎይታ ዘይተቐበልኩም እንተኾንኩም ናይ የሱስ ክርስቶስ ደቂ መዛሙርቲ ኣይኮንኩምን። ጎይታ እተቐበልኩም፣ ህይወትኩም ንዕኡ ዝሃብኩም፣ ንስኻ ጎይታይን ኣምላኸይን ኢኻ፣ ህይወት ሂበካየ ዝበልኩም ኩልኻትኩም ግና ደቀ መዝሙር የሱስ ክርስቶስ ኢኹም። ሎሚ ደቀ መዝሙር የሱስ ክርስቶስ ኢኹም። ደቀ መዝሙር የሱስ ክርስቶስ እናኾንኩም ከኣ ትዓብዩ። ተኸተልቲ ናይ የሱስ ክርስቶስ ኢኹም። ተኸታሊ ማለት ነስተውዕለሉ። ዝኽተሎ ኣለዎ ወደ መዝሙር። ነቲ ዝኽተሎ ዝብሎ ዝሰምዕ፣ ከምቲ እቲ ዝኽተሎ ዘለዎ ኣካይዳ ዝኸይድ፣ ከምቲ ነቲ ዝኽተሎ ዝነብር ኣነባብርኡን ህይወቱን ርእዩ ከኣ ከምኡ ዝነብር እዩ ወደ መዝሙር። ስለዚ ከምኡ ዲና ንኸይድ ዘለና? ደቀ መዝሙር ናይ የሱስ ክርስቶስ ዲና? ኣብዛ ኣቐዲምና ዘንበብናዮ ወንጌል ማቴዎስ ምዕራፍ 10 ካብ 24 ስጋዕ 42 ዘሎ ተመሊስና ሕጂ እቲ ኣብኡ ዘሎ እንተረኣናዮ እቶም ሽዱሽተ መለለይ ባህርያት መዝሙር የሱስ ክርስቶስ ሓደ ብሓደ ክንሪኦም ኢና። ሽዱሽተ ባህርያት እዩ ኣብኡ ዘርዚሩልና ዘሎ። እቲ ቀዳማይ ባህሪ ወደ መዝሙር ማለት ንጎይትኡ ዝመስል ህይወት ዘለዎ ከም ዝኾነ ኣብ ጥቕሲ 24 ጥቕሲ 25 ነጊሩና ኣሎ። ከነንብቦ ኢና። ከምዚ ኢሉ፣ "ተመሃሪ ካብ መምህሩ፣ ጊልያውን ካብ ጎይትኡ ኣይበልጽን እዩ።" ጥቕሲ 25፣ ተማሃሪ ከም መምህሩ፣ ጊልያውን ከም ጎይትኡ እንተኾነ ይኣኽሎ። እቲ ከም ዝብል ቃል ንርኣዮ፣ ክልተ ነገራት በበይኑ ገይሩ እናመናጸረ፣ ፓራለል ገይሩ እናወዳደረ እዩ ዝዛረብ ዘሎ። ተመሃራይን መምህርን፣ ጊልያን ጎይታን፣ መምህር ከም፣ ተመሃራይ ከም፣ ጊልያ ከም ይብል ኣሎ። ከም ማለት ናቱ ረፍሌክሽን። ከምዚ ልክዕ ኣብ መስትያት ርኢኻዮሲ ናትካ ረፍሌክሽን ከም እትርኢ፣ ልክዕ ከም መስትያት ከኣ ነቲ መምህር ርኢኻዮስ እቲ መምህር ኣባኻ ክረአ። ከምቲ መምህር፣ እቲ ጊልያ ኸኣ ከምቲ ጎይታ። ስለዚ ኣብዚ ክነግረና ከሎ ነቶም 12 ንኣገልግሎት ክልእኮም ከሎ ዝበሎ ቃል እዩ። ተመሃራይ ከም መምህሩ እንተኾነ፣ ጊልያ ኸኣ ከም ጎይትኡ እንተኾነ ይኣኽሎ እዩ። ስለዚ እቲ ወደ መዝሙር ዝብል ቃል ከምቲ ዓንተወይ ዝበልናዮ ማቴቴስ ካብ ዝብል ቃል ግሪክ ዝተተርጎመ እዩ። ትርጉሙ ድማ ትምህርትን ህይወትን ካልእ ኣካል ብኣሰር ኣሰር ዝስዕብ፣ ኣሰር ኣሰር መራሒኡ ዝኸይድ፣ ትምህርቲ ናይ መራሒኡ ዝሰምዕ፣ ህይወት ናይ መራሒኡ ዝርኢ፣ እሞ ኸኣ እቲ ናይ መራሒኡ ህይወት ብህይወቱ ከንጸባርቖ ሰዓቢ ዝኾነ እዩ ወደ መዝሙር። ስለዚ እቲ ቀንዲ ጻውዒት ኣማኒ እንታይ ከም ዝኾነ ቃል ኣምላኽ ከፍልጠና ከሎ ንክርስቶስ ክንመስል ከም እተጸዋዕና እዩ ዘፍልጠና። ክንጽዋዕ ከለና ተጸዊዕና ክንጸድቕ፣ ተጸዊዕና ኣብ ማሕበር ክንጽንበር፣ ተጸዊዕና ሰባት ክንፈልጥ፣ ንሱ ኣይኮነን እቲ ዕላማ። ተጸዊዕናስ ንክርስቶስ ኢየሱስ ክንመስል ኢና ተጸዊዕና። እቲ ዕላማ ንሱ እዩ። እቲ ታርጌት ንሱ እዩ። እቲ ክብጻሕ ዘለዎ እግዚኣብሔር ዝኣመመልና ንዓና እንታይ ክትከውን ኢኻ ተጸዊዕካ እንድሕር ተባሂልናሲ ንክርስቶስ ክመስል እየ ተጸዊዐ፣ ወደ መዝሙር የሱስ ክርስቶስ ክኸውን እየ ተጸዊዐ ኢና ክንብል ዝግባእ። እታ ናይ መወዳእታ ዕላማ ኣምላኽ ንኣመንቲ ንምስሊ ወዱ ክመስሉ እዩ። እዚ ድማ ብቁመና መልክዕ ዘይኮነስ ብባህሪ፣ በተሓሳስባ፣ በኻይዳ፣ በካይዳ ኣይኮንኩን ዝብል ዘለኹ፣ በኻይዳ፣ ላይፍ ስታይል ማለት እዩ ኣኻይዳ። በኻይዳ ዝብል ቃል ከነንብብ ከለና እንታይ ክብል ከም ዘሎ ንርኣዮ። በኻይዳኹም፣ ኣኻይዳኹም ኣጠቁ ክብል ከሎ፣ ብኣኻይዳኹም ንክርስቶስ ምሰልዎ ክብል ከሎ፣ እቲ ላይፍ ስታይል ናትኩም፣ ናብራኹም፣ ህይወትኩም፣ ምእታውኩም፣ ምውጻእኩም፣ ምድቃስኩም፣ ምብላዕኩም፣ ምስታይኩም፣ ምንባርኩም፣ ኣኻይዳኹም ኩሉ ንየሱስ ክርስቶስ ምሰሉ። ብኣኻይዳና፣ በተሓሳስባና፣ ብባህርያትና፣ ብውሳኔታትና ኩሉ ንየሱስ ዝመስል ህይወት ክህልወና ኢና ተጸዊዕና። ሮሜ ምዕራፍ 8 ጥቕሲ 29 ክነግረና ከሎ፣ ዕላማ ጻውዒትና የፍልጠና፣ ነቶም ቀደም ዝፈለጦም ንሱ ንብዙሓት ኣሕዋት በኹሮም ምእንቲ ክኸውንሲ፣ ንምስሊ ወዱ ክመስሉ ቀደም፣ ንምስሊ ወዱ ክመስሉ ቀደም መደቦም። እቲ ምስሊ ዝብል ዘሎ ቃል ኣብዚ ርኢናዮ ዘለና ኣብ ሓድሽ ኪዳን ኣብ ክልተ ቦታ ጥራይ ኢና ንረኽቦ። እቲ ምስሊ ዝብል ዘሎ ኣብዚ ሳሞርፎስ ካብ ዝብል ናይ ግሪክ ቃል ተተርጎመ እዩ። ሳሞርፎስ ክብል ከሎ ከዓኒ ልክዕ ዘገርም እዩ። ከምዚ ንሓደ ነገር እናረኣኻዮሲ ትስእሎ፣ ምሽ ስእሊ ክትስእል ከለኻ ሰኣልቲ ኣለዉ። እናሰኣሉ፣ እናሰኣሉ፣ እናሰኣሉ ይስእልዎ እሞ፣ እዚ ስእሊ እዚ ዝሰኣልዎን እዚ ብኣካል ዘሎ ሰብን ክትሪኦ ከለኻሲ ምንም ፍልልይ ዘይብሉ፣ ኣፍንጭኡ፣ ዓይኑ፣ ኩሉ ብምሉኡ ኣካላቱ ኢሉ ክትሪኦ ከለኻስ ልክዕ ንምስሊ ወዱ ክመስሉ ክብል ከሎ፣ ልክዕ እንተስ ተጸሪቡ ድዩ፣ እንተስ ብሰኣላይ ተሳኢሉ ድዩ፣ እንተ ገለ ኮይኑ ድዩ፣ ተወቒሩ ድዩ፣ የሱስ ክርስቶስሲ ኣብቲ ህይወትካ፣ ኣብቲ ውሽጥኻ ሰባት ክርእዩ ከለውስ፣ ንየሱስ ክርስቶስ ርእዮሞስ ንዓኻ ኸኣ ክርእይዎ ከለዉ ክሳዕ ዝደናገሩ፣ የሱስ ኣብ ህይወትካ ክርእይዎ ማለት እዩ። ንምስሊ ወዱ ክትመስሉ፣ የሱስ ኣባኻትኩምሲ ክረአ፣ የሱስ በሪሁ ክቕላዕ ኣብ ህይወትኩም። በቲ ኣነባብራኹም፣ ህይወትኩም፣ ብኹሉ ነገራትኩም፣ ብፍቕርኹም፣ ብእምነትኩም፣ በካይዳኹምሲ የሱስ ክርስቶስ ኣብኡ ክርእይዎ፣ ኣብ ክርእይዎ። ኣብ ፊልጲ ክዛረብ ከሎ 3:21 እታ ቃል ሳሞርፎስ ትብል ካልኣይ ግዜ ኣብኡ ኢና ንረኽባ። ኣብኡ ክዛረብ ከሎ ንሱ በቲ ንኹሉ ክመልከሉ ዝከኣሎ ሓይሊ ነቲ ክቡር ስግኡ ምእንቲ ክመስል ነዚ ናይ ውርደት ስጋና ክልውጦ ኢልዋ ዘሎ ሳያ ሳሞርፎስ ክልውጦ ነዚ ስጋናሲ ትራንስፎርም ክገብሮ፣ እዚ በራሲ ዘይበርስ፣ እዚ ሓማሚ ዘይሓምም፣ እዚ ስጋና ኣራግን ተበላሻውን ዘይኣርግን ዘይባላሾን ናይ ክርስቶስ ስጋ ዝመስል ሰማያዊ ስጋ ክኸውን ክልውጦስ መንፈስ ቅዱስ ክልውጦ ይብለና። ስለዚ ንክርስቶስ ዝመስሉ ክልወጡ ክብል ከሎ ቃል ኣምላኽ ልክዕ እቲ ህይወት የሱስ ክርስቶስ ሲ ኣብቲ ህይወትና ሲ ክረአ፣ የሱስ ኣብዚ እሪኦ ኣለኹ ተባሂሉ ሰብ ክሳዕ ዝዛረብ ዝኸውን ናይ የሱስ ክርስቶስ ህይወት ኣባኻ ክኸውን፣ የሱስ ክርስቶስ ኣባኻትኩም ክሳዕ ዝሰኣል እጽዕር ኣለኹ ኢሉ ሃዋርያ ጳውሎስ። እቲ ክሰኣል ዝሰኣል፣ ዘይሃስስ፣ ዘይሕከኽ፣ ወይዘር ዘየበላሽዎ፣ ፀሓይ ዘየደብዝዞ፣ ንፋስ ዘየበላሽዎ፣ ግዜ ዘየእርጎ፣ ብዝኾነ ነገር ዘይልወጥ የሱስ ክርስቶስ ኣብ ውሽጥኹም ምእንቲ ክሰኣል፣ ኣብ ውሽጥኹም ምእንቲ ክኣቱ፣ ካባኻትኩም ዘይወፅእ ኮይኑ ክቕመጥ፣ ኣብ ናብራኹም ክትከዱን ክትወፁን ክትኣትዉን ከለኹም ሲ ኢየሱስ፣ ኢየሱስ እናበለ ሰብ ክርኢ ከሎ ኢየሱስ ኣብ ዘሎ ተባሂሉ ክሳዕ ዝዛረብ ወዲ መዝሙር ማለት ንየሱስ ክርስቶስ ዝመስል ህይወት ዘለዎ ሰብ ማለት እዩ። ስለዚ ክንልወጥ ይነግረና። ኣብ ካልኣይ ቆሮንቶስ ሳልሳይ ምዕራፍ ድማ ንሕና ኩላትና ግና ብቁሉዕ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ንልወጥ ኢና ኢሉ። እቲ ደረጃ ክብሪ እውን ደረጃ ከም ዘለዎ፣ እቲ ክብሪ እውን ደረጃ ከም ዘለዎ፣ ካብ ሓደ ደረጃ ክብሪ ናብቲ ካልእ ዝበለጸ ደረጃ ክብሪ፣ ካብ ሓደ ደረጃ ክብሪ ናብቲ ልዕሊኡ ዘሎ ዝበለጸ ደረጃ ክብሪ፣ ንዕኡ ከም ብመስትያት ጌርና እናረኣናዮ፣ የሱስ ኣብ ቅድሜና እናረኣና፣ የሱስ ኩሉ ግዜ ኣብ ቅድሚ ዓይንና እናገበርና፣ ኩሉ ግዜ ኢየሱስ፣ ኢየሱስ፣ ኢየሱስ እናበልና፣ ንኡ እናምለኽና፣ ንኡ እናሰማዕና፣ ኩሉ ግዜ ኣብ ቅድሜና ጌርናዮ ከም መስትያት ክንሪኦ ከለናስ፣ እቲ ህይወትና ኸዓ ንዕኡ ብዝረኣናሉ መጠን ከም ካብ መንፈስ ጎይታ ትብል ዘላ ሓረግ፣ እቲ መንፈስ ቅዱስ ኣባና ኮይኑ ነቲ ዝረኣናዮ ክብሪ ክንመስል ክንእዘዝ ከለናስ፣ እቲ መንፈስ ድማ ንዓና ነቲ ዝረኣናዮ ክብሪ ናይ ኢየሱስ ክንመስል እናለወጠ፣ ካብ ሓደ ክብሪ ናብ ካልእ ክብሪ እናስገረና፣ ካብ ሓደ ክብሪ ናብ ካልእ ክብሪ እናስገረና፣ ንዕኡ እናመሰልና እናተለወጥና ኢና ንኸይድ። ኣብ መወዳእታ ድማ ንየሱስ ገጽ ንገጽ ክንሪኦ ኢና። እንታይ ከም ንኸውን ሕጂ ኣይተፈልጠን። ምስ ረኣናዮ ገና ንዕኡ ክንመስል ክንልወጥ ኢና ኢሉና ኣሎ። እቲ ፋይናል ጎል ናይ እግዚኣብሔር ዕላማ ናይ መወዳእታ እቶም ብኡ ዝኣመኑ ኩላቶም ንየሱስ ክመስሉ እዩ። ብቁመና መልክዕና ኣይኮናን ንየሱስ ክንመስል፣ ብህይወትናን ብባህሪናን ብውሽጥናን ግና ኩሉ ንዕኡ ዝመስል ህይወት ክህልወና ኢና ተጸዊዕና ዘለና። ኣብ ቀዳማይ ቆሮንቶስ ብኣ ክውድእ ሰዓትና ከይዱ ስለ ዘሎ፣ ኣብ ቀዳማይ ቆሮንቶስ ምዕራፍ 11 ሃዋርያ ጳውሎስ ንሰብ ቆሮንቶስ ክምዕዶም ከሎ፣ "ከምቲ ኣነ ንክርስቶስ ዝመስሎ ዘለኹ ንስኻትኩም ከኣ ንዓይ ምሰሉ" ኢሉ ምዒድዎም ኣሎ። ነዛ ቃል ጥራይ ወሲድና ከምኡ ኢልና እንተተዛረብና እንታይ ይብል ከም ዘሎ ከይርድኣና ክእል እዩ። ስለዚ ነዛ ቃል እዚ ኣብ ጥቕሲ 11 ጥቕሲ 1 ዘላ እንታይ ይብል ከም ዘሎ ኣብ መወዳእታ ከም ኮንክሉዥን እዩ ተዛሪብዋ። ኣቐዲሙ ኣብ ምዕራፍ 10 ተዘርዚሩ ተዛሪቡ ኣሎ። ብዛዕባ ህይወቱ ተዛሪቡ ኣሎ። ብዛዕባ ውሳኔታቱ ተዛሪቡ ኣሎ። እዚ ኩሉ ምስ ነገረ እዩ ከምቲ ዝብል ዘሎ ኣርእይዎም ኣሎ። ኣቐዲሙ ኣርእይዎም ኣሎ። ብዛዕባ እንታይ እዩ ሃዋርያ ጳውሎስ ንዓይ ምሰሉ ዝበለ ኢልና እንተሓተትና፣ ንምንታይ ኣነ ንክርስቶስ ከም ዝመስሎ ንስኻትኩም ድማ ንዓይ ምሰሉ ከም ዝበለ ክንርዳእ ብምልኣት እቲ ዓውደ ንባብ ክንሪኦ፣ ምዕራፍ 10 ዘሎ ክንሪኦ የድልየና። በቲ ዓውደ ንባብ ተኸቲልና ክንሪኦ ከለና ሃዋርያ ጳውሎስ ብዛዕባ ንድልየትካ ሰዊእካ ንናይ ካልኦት ጥቕሚ ምጽዓር ዝብል ኢና ንርኢ። ድልየትካ ሰውእ፣ ናትካ ኣምቢሽን ሰውእ፣ ንኻልኦት ክትጠቅም፣ ንገዛእ ርእስኻ ክትጥቀም ዝበሃል ነገር ሰዋኣዮ። ጳውሎስ ከምኡ እዩ ዝነግሮም፣ "ንርእሰይ ክጥቀም ዝብሎ ነገር ሰዊአዮ" ኢሉ ኣቐዲሙ ዝዛረቦ። ንርእሰይ ምንባር ሓዲገ፣ ንርእሰይ ሞይተ የለኹን፣ ንኻልእ ዘለኹ፣ ንጥቕሚ ብዙሓት እየ ዝነብር፣ ንጥቕሚ ካልኦት እየ ዝነብር፣ ህይወተይ ሰዊአ እዩ። ክዛረብ ከሎ እንድሕር ርኢናዮ፣ ካብቲ ስጋዊ ባህሪ ዝኾነ ንጥቕምኻ ምሕሳብ፣ ናተይ ንዓይ ኣነ ዝብል ተፈሊኻ፣ ንጥቕሚ ብዙሓት ርእስኻ መስዋእቲ ምግባር እዩ ዝዛረብ ዘሎ። ብዚ ሃዋርያ ጳውሎስ ኣብ ምዕራፍ 10 እንተርኢና ጥቕሲ 23፣ "ኩሉ ተፈቒዱለይ እዩ፣ ኩሉ ኣይጠቕመንን እዩ፣ ኩሉ ተፈቒዱለይ እዩ፣ ኩሉ ግና ኣይሃንጽን እዩ። ንነፍሲ ወከፍ ንጥቕሚ ብጻዩ ደኣ እምበር ንጥቕሚ ርእሱ ኣይድለ" ምስ በለ፣ ኣብ ጥቕሲ 30፣ "ምእንቲ ክድሕኑስ ጥቕሚ ብዙሓት እምበር ጥቕሚ ርእሰይ ከይደለኹ፣ ከምኡ ድማ ኣነ ብኹሉ ነገር ንኹሉ ሰብ ከሐጉሶ እጽዕር ኣለኹ" ኢሉ ርእሱ እናሞተ፣ ርእሱ እናሞተ ንኻልኦት ክነብር፣ ንኻልኦት ክጠቅም፣ ንኻልኦት ክረብሕ፣ ንኻልኦት በረኸት ክኸውን፣ እቲ ህይወት ክርስቶስ ንኻልኦት ክመቕሎም፣ ልክዕ እታ ህይወት ናይ የሱስ ዝነበራ ንርእሱ ሞይቱ ንኻልኦት ረብሓ ከም ዝኾነ፣ ልክዕ ኣነ ኸኣ ንርእሰይ ሞይተ ንኻልኦት ምድሓን፣ ንኻልኦት ህይወት፣ ንኻልኦት በረኸት ክኸውን ከም ዝደለኹ እዩ ይብል። ስለዚ ኣነ ከምቲ ንክርስቶስ ዝመሰልክዎ፣ ክርስቶስ ህይወቱ ሰዊኡ ንብዙሓት በረኸት ከም ዝኾነ፣ ንናቱ ጥቕሚ ከም ዘይሓሰበ እናሓሰብኩም፣ ከምቲ ኣነ ንክርስቶስ ዝመሰልክዎ፣ ማለት ርእስኹም ሰውኡ፣ ስጋዊ ድሌትኩም ሰውኡ፣ ኣምቢሽን ናትኩም ሰውኡ፣ እቲ ንዓኻትኩም ኢልኩም ትሓስብዎ ሰውኡ፣ ንኻልኦት፣ ንጥቕሚ ካልኦት ንበሩ፣ ንበረኸት ካልኦት ንበሩ። ኣብ መወዳእታ ዘሐጉሰካ ህይወት ከኣ ንርእስኻ ምንባር ኣይኮነን። ኣብ መወዳእታ ምልስ ኢልካ ባህ ዝብለካ ንኻልኦት ዝነበርካዮ ህይወት እዩ። እቲ ጎይታ ዝሰርዖ ከኣ ንሱ እዩ። ንኣኻ ክጎድለካ እግዚኣብሔር እቲ ትደልዮ ዘበለ ክህበካ፣ ድሌትካ ክመልኣልካ እሙን እዩ። እሙን እዩ። ብትደልዮ እግዚኣብሔር ክመልኣልካ ስለ ዘይከኣለ ኢልካ ትጭነቕን ላዕልን ታሕትን ትብል። እዚ ኩሉ እግዚኣብሔር ይፈልጦ እዩ። እንታይ ከም ዘድልየኩም ይፈልጥ እዩ። መጀመርያ መንግስቲ ኣምላኽን ጽድቁን ድለዩ። ንኣምላኽ ከተኽብሩ ቅድም ሕሰቡ። ንኣምላኽ ክትነብሩ ሕሰቡ። ከተገልግሉ ንኻልኦት ሕሰቡ። ንኻልኦት ክትነብሩ ሕሰቡ። ንኻልኦት ንምድሓን ክትኮኑ ሕሰቡ። ንኻልኦት ንበረኸት ክትኮኑ ሕሰቡ። ንኻልኦት ፈውሲ ክትኮኑ ሕሰቡ። ንኻልኦት ምጽንናዕ ክትኮኑ ሕሰቡ። ናይ ካልኦት ሃጓፍ ክትመልኡ ሕሰቡ። ሃጓፍኩም ክትመልእዎ ጥራይ፣ ናይ ሃጓፍ ናትኩም፣ ጉድጓድ ናትኩም ክትመልኡ ጥራይ እንተሓሲብኩም፣ ክትመልእዎ ክዓሙቕ፣ ክትመልእዎ ክዓሙቕ፣ ምምላእ ኣቢኩም፣ ጻዕርኹም፣ ድኻምኩም ከንቱ ኮይኑ መወዳእታ ብላሽ እዩ፣ ከንቱ እዩ። ስለዚ ጳውሎስ ከምቲ ኣነ ንክርስቶስ ዝመሰልክዎ ንበሩ ክብል ከሎ፣ "I sacrifice myself፣ መስዋእቲ ገይረ ኣነ ንርእስኻ ዝበሃል ሞይተ እየ። ኩሉ ተፈቒዱለይ እዩ፣ ኩሉ ክገብር እኽእል እየ፣ ዝኽልክለኒ እውን የብለይን እዩ። ኩሉ ግን ኣይጠቅምን እዩ፣ ኩሉ ኣይሃንጽን እዩ። ኣነ ግና ምእንቲ ብዙሓት ክኸውን ኢለሲ ኩሉ ነገር ሓዲገ ስውእ ኣለኹ፣ ድሌተይን ህይወተይን እዩ። ስለዚ ከምቲ ኣነ ንክርስቶስ ዝመሰልክዎ ንስኻትኩም ድማ ንክርስቶስ ምሰሉ፣ ንኣይ ምሰሉ" ክብል ከሎ እንታይ ይብል ከም ዘሎ ነስተውዕል። ስለዚ ወደ መዝሙር እዩ ክንብል ከለና፣ ተመሃራይ ከም መምህሩ፣ ጎይታ እውን ከም ግሊኡ እንተኾነ ይኣኽሎ። የሱስ ክርስቶስ እንታይ ገይሩ? የሱስ ክርስቶስ እንታይ ምሂሩ? እንታይ ኮይኑ? እቶም ደቀ መዛሙርቲ ከዓ ከምኡ እዮም ዝኾኑ። ኣብ ወንጌል ዮሃንስ ናይ መወዳእታ ምዕራፍ 13 ካብ ጥቕሲ 13 ከነንብብ ከለና፣ ወደ መዝሙር ከመይ ከም ዝኾነ ኣብኡ ገሊጹ ኣሎ። የሱስ ክርስቶስ መምህርን ጎይታን ክንሱ ነቶም ደቀ መዛሙርቱ ዘርኣዮምን ዝገበሮን ኣብኡ ነጊሩና ኣሎ። እዚ ቃል እዚ ከንብብ ከለኹ ኩሉ ግዜ ልበይ እዩ ዝነብዕ፣ ልበይ ውሽጠይ እዩ ዝናወጽ። ጎይታናን መድሓኒናን የሱስ ክርስቶስ ቅድሚ እታ እተታሕዘላ ለይቲ ገበራ ገይሩ፣ ማይ ኣዕሪቑ፣ ዓለባ ተኸዲኑ፣ ናይ ኩላቶም እቶም ደቂ መዛሙርቱ እግሪ ጫምኦም ኣውፂኡ፣ እቲ ጫማ ምውፃእ ናይ ባርያ ኣገልግሎት እዩ። ዮሃንስ ከምኡ ኢሉ ኣሎ፣ "ኣነ ሳእኑ ካብ ጋሩ ከውፅእ እኳ ይበቅዕን እየ፣ ኣነ ባርያ እየ፣ ትሑት እየ" ኢሉ ምስ የሱስ ክርስቶስ ርእሱ ከወዳድር ከሎ ዮሃንስ። የሱስ ክርስቶስ ድማ ናይቶም ደቀ መዛሙርቱ ጫማ ኣውፂኡ፣ ኣጋር ኩሎም እቶም ደቀ መዛሙርቱ ክሓጽብ ከሎ ንርኢ። ጥቕሲ 13 ከምዚ ኢልዎም፣ "ንስኻትኩም መምህርን ጎይታን ትብሉኒ ኣለኹም፣ ኣነ ከምኡ እየ እሞ ጽቡቕ በልኩም። ኣነ መምህርን ጎይታን ክንሰይ ኣእጋርኩም ካብ ሓጸብኩ፣ ከምቲ ኣነ ኣባኻትኩም ዝገበርክዎ ንስኻትኩም ከምኡ ክትገብሩ መርኣይ ሂበኩም ኣለኹ እሞ፣ ከምኡ ኣእጋር ሓድሕድኩም ክትሓጽቡ ይግብኣኩም እዩ። ባርያ ካብ ጎይትኡ፣ ልኡኽ ካብ ለኣኺኡ እደግሞ ኣሎ ኣይበልጽን እዩ ኢለ ሓቂ ብሓቂ እብለኩም ኣለኹም። እዚ ትፈልጥዎ እንተኾንኩም፣ እንተገበርኩሞስ ብፁዓን ኢኹም" ኢሉ ይዛረብ። ትሕትና ናይ የሱስ ክርስቶስ ኣብኡ ንርኢ ማለት ሃም ክኸውን ከሎ፣ "መምህር እየ፣ ጎይታ እየ፣ ኣይጉይተትን እየ። ጎይታ ከለኹስ ኣብ ቅድሜኹምሲ ኣይተጎይተትኩን። መምህር ከለኹስ ከም መምህር ኣይኮንኩን። ልዕሌኹም ከለኹስ ከምቲ ልዕሌኹም ዝኾንክዎ ኣይኮንኩን። ወሪደ ትሕቴኹም፣ እግርኹም፣ ርእስኹም ኣይኮነን፣ እግርኹም፣ ኣብ ታሕቲ እግርኹም፣ ናይ ባርያ፣ ናይቲ ዱሎስ ዝበሃል ናይ ባርያ ባርያ ኮይነ፣ እቲ ናይ ባርያ ባርያ እቲ ተዋረደ ዝገብሮ፣ ኩላቶም ተዓብዮም ስለ ዝኣበዩ ንሱ ወሪዱ እግሮም ክሓጽቦም ከሎ ንርኢ። ኣርእየኩም ኣለኹ፣ እዚ ኸዓ ንስኻትኩም ከዓ ከምኡ ግበሩ። ወደ መዝሙር መምህሩ ዝገበሮ እዩ ዝገብር። ወደ መዝሙር ጎይትኡ ዝገበሮ፣ እቲ ዝኽተሎ፣ ዝስዕቦ ዘሎ፣ ነቲ ብቅድሚኡ ዝኸይድ ዘሎ ዝገበሮ እናረኣየ ዝገብር እዩ። ወደ መዝሙር ኣሰር ኣሰር መምህሩ ዝኸይድ፣ ኣሰር ኣሰር ጎይትኡ ዝኸይድ፣ ንጎይትኡ ዝመስል ህይወት ዘለዎ እዩ ወደ መዝሙር። ስለዚ ከመይ ኣለና? እዚ ዘመን እዚ ኣዝዩ ክፉእ እዩ። ፍቕሪ ብዙሓት ዝዘሓለሉ ሰባት ርእሶም ኣዝዮም ዝፈትውሉ፣ መፍቀርቲ ፈተውቲ ርእሶም ዝኾኑሉ፣ ሓቂ ዝጸልእሉ፣ ኣብ ኢንተርቴይንመንት ክነብሩ ጥራይ ክዘናግዑ ዝፈትውሉ፣ ንእግዚኣብሔር ዘይደልዩሉ ግዜ እዩ። ኣብዚ ግዜ እዚ ከምቲ ሃዋርያ ጳውሎስ ንሰብ ተሰሎንቄ ዝበሎም፣ ኣብዚ ቄናንን ጠዋይን ወለዶ ኢኹም ትነብሩ ዘለኹም። ቄናንን ጠዋይን ወለዶ ክሓስብ ከለኹሲ፣ ኣብቲ ቀዳማይ ክፍለ ዘመን ዝነበሩ ቄናንን ጠዋይን እንተኢልዎምሲ፣ ኣብዚ 21 ክፍለ ዘመን ምስ በጻሕናስ እንታይ ኢና? ቄናን ጠዋይ ምስ በልናስ ምውዳእ ንኣብየና ማለት እዩ። ኣዝዩ ቀኒኑ ዘገርም። እቲ ቃል ኬድና ክንምርምሮ ከለና፣ ኣሕዋተይ፣ ሓደ ግዜ ርእየዮ ኣለኹ። እቲ ቄናንን ጠዋይን ዝብል እቲ ባዕሉ እቲ ቃል ናይ ግሪክ ቃል ኮይኑ ናይ ሕክምና፣ ናይ እንዳ ዓጽሚ ሕክምና ዝጥቀሙሉ እዩ። ኣብ እንዳ ዓጽሚ ሕክምና እቲ ቄናንን ጠዋይን ዝብል ቃል ኣብኡ ዘሎስ ናይ ሓኪም ሓኻይም ናይ ዓጽሚ ዝጥቀሙሉ ኸይዱ ካብኡ ወሲዱ ዝጥቀመሉ ቃል እዩ። እቲ ቄናን ምዃኖም ርኢና ኣለና። ሰባት ሕቖኦም ጎቢጡ ዓጻጽምቶም ተጠዋውዩ ንርኢና ዘለና። ሰባት ዝሓመሙ፣ ዝሓጎቡ፣ እግሮም ተጠወየ፣ ዓጽሞም ተጠወየ ንርኢ ምሽ ክኸዱ ከለዉ ጠዋያት። እዚ ቄናንን ጠዋይን ክብል ከሎ ሃዋርያ ጳውሎስ ኣብቲ መንፈሶም፣ ኣብቲ ሕልንኦም፣ ኣብቲ ተሓሳስብኦም ሲ ከምቲ ዝጥዋ ዓጽሚ ዝተጠውየ ህይወቶም እዩ። ቁንዒት ዓጽሞም ኣካይድኦም ኩሉ ቀጥ በልዮም፣ ውሽጦም ግን ቄናናትን ጠዋያትን እዮም ኢሉ። ከምቲ ዝተጠውየ ዓጽሚ እዮም። ዘገርም ዲስክሪፕሽን እዩ ገሊጽዎ ዘሎ። ሃው ፋር ዓለም ኣብ ትሕቲ ሰይጣን ኮይና ክትነብር ከላስ ክሳዕ ክንደያ ተጠውያ ዘላ፣ ክሳዕ ክንደያ ቀኒና ዘላ፣ ካብ መንገዲ እግዚኣብሔር ክሳዕ ክንደያ ርሒቓ ዘላ፣ ካብ ፍቓድ ኣምላኽ ከመይ ኢላ እያ ጸልሚታ ዘላ? እናጸልመተት ከያ ትኸይድ፣ እናበርሀት ኣይኮነትን። ኣብ ማእከል ተዃሉ፣ ኣብ ማእከል ጸልማት፣ ኣብ ማእከል ቄናናት፣ ኣብ ማእከል ጠዋያት እግዚኣብሔር ናቱ ዝኾኑ ሰባት ልኢኹ ኣሎ። ንሕና እቶም ሰዓብቲ ናይ የሱስ ክርስቶስ፣ ደቂ መዛሙርቲ ናይ የሱስ ክርስቶስ ዝኾኑ፣ ኣብ ማእከል ጠዋይን ቄናንን ህዝቢ ክነብሩ ከለዉ፣ ምስኡ ሓቢሮም ክጥወዩን ክቐኑን ዘይኮነስ፣ ብርሃን ክኾኑ፣ ከቕንዕዎ፣ ቁኑዕ ነገር ከም ዘሎስ ክርእዩ፣ እቲ መገዶም ቁኑዕ ኮይኑ ክረኣዮም ጸኒሑ፣ እዚ ንዓኻ ወይለይ ቀኒነ እባ፣ ኣብዚ ዘሎ እቲ ህይወት ክብሉ፣ ኣብዚ ዘሎ እቲ ቅንዕና፣ ኣብዚ ዘሎ እቲ ሓቂ፣ ኣብዚ ዘሎ እቲ ምድሓን፣ እቲ ህይወት ኣብዚ ዘሎ ክብሉ ክኽእሉ፣ ኣካይዳኹም ኣብ ማእከል ኣህዛብ ኣጠቁ፣ ኣጸብቑ። ወደ መዝሙር ናይ ክርስቶስ እንተኾይንና፣ ህይወት ክርስቶስ ኢና ነንጸባርቕ። ህይወት ክርስቶስ፣ ህይወት ክርስቶስ ዶ ይንጸባረቕ ኣሎ ኣብ ህይወተይ፣ ኣብ ውሳኔይ፣ ኣብ ምእታወይ፣ ኣብ ምውፀይ፣ ኣብ ሓሳበይ፣ ኣብ ኩሉ ነገራተይ ህይወት የሱስ ክርስቶስ ዶ የንጸባርቕ ኣለኹ? ነፍሲ ወከፍና እግዚኣብሔር ዘኽእል ጸጋ ይሃበና። ዘኽእል ጸጋ ኸኣ ኣሎ ምሳና። ዘኽእል ጸጋ ኣሎ። ንኽእሎ ኢና። እታ ኣብ ካልኣይ ቆሮንቶስ ምዕራፍ 3 ጥቕሲ 18 ዘንበብናያ ከም ካብ መንፈስ ጎይታ እዩ። እቲ መንፈስ ደጋፊ ኮይኑስ ኣሎ ምሳና። መንፈስ ቅዱስ ምሳና ኣሎ፣ ደጋፊ ኮይኑ። እንታይ ክገብር እዩ ደጋፊ ኮይኑ? ንክርስቶስ ክንመስል ክልውጠና እዩ ምሳና ዘሎ መንፈስ ቅዱስ። ምሳኻ ዘሎ መንፈስ ቅዱስ ንክርስቶስ ክትመስል ክልውጠካ እዩ ዘሎ። ብተኣዘዝካሉ መጠን ክልውጠካ እዩ። ነቲ ቃሉ ሰሚዕካ ኣሜን ብዝበልካዮ መጠን ካባኻን ካብ ክእለትካን ካብ ሓይልኻን ኣይኮነን። እግዚኣብሔር ኣብ ክእለትካን ኣብ ሓይልኻን እውን ኣይእመንን እዩ። መንፈሱ ግና ነቲ ምእዛዝ ልብኻ ክልውጦ እዩ። ናብቲ ዝኣዘዘካ ከእትወካ ክእል እዩ። ንዳዊት ዝኸም ልበይ ምስ በሎ ኣብቲ ናይ ረቡዕ ንምሃር ኣለና። ከም ፍቓደይ ዝኸይድ ዝኸም ልበይ ረኸብኩ ኢሉ ንዳዊት ተዛሪብሉ። ናይ ዳዊት ድኻም ክንጽብጽቦ ንኽእል ኢና። ዳዊት ግን ቀንኣቱን ድላዩን ኣብ ቤት እግዚኣብሔር ክነብር፣ ከም ፍቓድ እግዚኣብሔር ክኸይድ፣ ንእግዚኣብሔር ክርኢ፣ ክዝምር፣ ከምልኽ፣ ንዕኡ ክደሊ፣ ቅንኣቱን ናፍቖቱን የሱስ ክርስቶስ ኣምላኽ ስለ ዝኾነ እዩ። ከም ፍቓደይ ከም ልበይ ረኺበ ዝበሎ። ስለዚ እቲ ልብናን ተሃቐናናን ልክዕ ከምኡ እንተኾይኑ መንፈስ ቅዱስ ምሳና ኮይኑ ከዓ ናብቲ ናብ ክርስቶስ ምምሳል እናለወጠና፣ ካብ ሓደ ክብሪ ናብ ካልእ ክብሪ እናለወጠና፣ እናለወጠና፣ እናለወጠና ክኸይድ እዩ። ዘለናዮ ህይወት ኣብኡ ይኮነን፣ ኣብኡ ይኮነን። በዚ ዘለኹሞ ኣይትዕገቡ፣ ኣይትዕገቡ፣ ውፁ። ዝበለጸ ኣሎ። ናይ እግዚኣብሔር ክብሪ ኣሎ። ዘገርም ነገር ኣለዎ እግዚኣብሔር ንዓኻ። ዘገርም ነገር ኣለዎ ንዓኺ። ዝበለጸ ክብሪ ኣለዎ። ኣንኤክስፕሌይንድ ዝኾነ ክትገልጾ ዘይትኽእል ክብሪ ንዓኻ ተዳለወ ኣሎ። ናብኡ ከእትወካ መንፈስ ቅዱስ ከዓ ምሳኻ ኣሎ። ክትእዘዞ ብተዳለኻሉ መጠን ናብቲ ሓደ ክብሪ የእትወካ። ክትእዘዞ ብተዳለኻሉ መጠን ይመጽእ ጎይታ፣ የእትወካ ካብ ሓደ ክብሪ ናብ ሓደ ክብሪ የሰጋግረካ። ኣነ ኣይኮንኩን ትብል፣ ኣነ ኣይኮንኩን። ይረኣየካ፣ ይፍለጠካ። ካብ ሓደ ናብ ሓደ ክትከይድ ከለኻስ ይረኣየካ። ብኣኻ ከም ዘይኮነ ከዓ ይፍለጠካ። ገለ ዝሕግዘካ ካብ ኣምላኽ ከም ተዋህበካ ከዓ ትፈልጥ። ንኣምላኽ ከዓ ትባርኾ። መንፈስ ቅዱስ ምሳኹም ኣሎ። መንፈስ ቅዱስ ኣብ ውሽጥኹም ኣሎ። ነቲ ናይ ክርስቶስ ነገር ክትገብሩን ክትነብሩን ሲ መንፈስ ቅዱስ ክድግፈኩም። ደጋፊ፣ ደጋፊ ጳራቅሊጦስ፣ ፓራከሌኦ፣ ፓራከሌኦ ስርሑ ምድጋፍ እዩ። ስርሑ ምትንሳእ እዩ። ስርሑ ምጽንናዕ እዩ። ስርሑ ናብቲ እግዚኣብሔር ዝኣመመልካ ክትኣቱ ዘፋጥነካ ምፍጣን እዩ ስርሑ መንፈስ ቅዱስ። ንሱ ተመጸ ይሕሸኩም፣ ንሱ ተመጸ ናብ ሓቂ ክመርሓኩም፣ ዝነገርኩኹም ዘበለ ከዘክረኩም፣ ክድግፈኩም፣ ከጸናንዓኩም እዩ። እንታይ ኢልኩም ክትዛረቡ ምስ ጠፍኣኩም ኣይትጨነቑ። እቲ መንፈስ ባዕሉ እንታይ ከም ትብሉ ክህበኩም እዩ፣ ኣብ ኣፍኩም ከንብረልኩም እዩ፣ ክድግፈኩም መንፈስ ቅዱስ ምሳኹም ኣሎ። ደቀ መዛሙርቲ ክንከውን፣ ሰዓብቲ ክርስቶስ ክንከውን፣ ተኸተልቲ የሱስ ክርስቶስ ክንከውን፣ ቀዳሕቲ ባህሪ የሱስ ክርስቶስ ኮይንና ክንከይድ ከለና፣ እሺ ጎይታይ፣ ንጉይትነትካ ግዛእ ኢልና ኢድና ሂብና ክንኣቱ ከለና፣ መንፈስ ቅዱስ ከዓ ዙም ጃምፕ ይበልና። ይመጽእ መንፈስ ቅዱስ ይድግፈና። ናብቲ እግዚኣብሔር ዝኣመመልና ይመርሓና፣ የእትወና። ካብ ሓደ ክብሪ ናብ ካልእ ክብሪ፣ ካብ ሓደ ክብሪ ናብ ካልእ ክብሪ። እዚ ዘለኹሞ፣ ኣቲኹሞ ዘለኹም ክብሪ ሳቲስፋይ እንድሕር ኮንኩም ኣለኹም፣ እብለኩም ኣለኹ፣ ካብኡ ዝበልጽ ክብሪ ኣሎ፣ ካብኡ ዝበልጽ ክብሪ ኣሎ። You will never satisfy። ኣይክትጸግብዎን ኢኹም እቲ ናይ ኣምላኽ ነገር። ኣይክትጸግብዎን። እንደገና፣ እንደገና ዘብለካ ነገር ይመጽእ ኣብቲ ውሽጥኻ። መመሊስካ እግዚኣብሔር ትደልዮ። ንዓ፣ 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 ንዓ ጎይታ፣ ንዓ መንፈስ ቅዱስ፣ ንዓ መንፈስ ቅዱስ ክእዘዘካ። ግዝኣዮ ህይወተይ፣ ምርሓኒ፣ ግዝኣኒ፣ ግዝኣኒ፣ ክኽተለካ እየ፣ ምርሓኒ እናበልካ ኢኻ ትኸይድ። ይመጽእ ይበካ ሓይሊ፣ ይመጽእ ይበካ ሓይሊ፣ ይመጽእ ይበካ ሓይሊ። ካብ ክብሪ ናብ ክብሪ፣ ናብ ምስሊ ኣርኣያ ክርስቶስ እናለወጠካ፣ እናለወጠካ ኢኻ ትኸይድ። እዚ ብሩኻት ኣሕዋት፣ ንቓሉ ንምእዛዝ ንለዓል። ከም ደቀ መዛሙርቲ፣ ከም ናይ የሱስ ክርስቶስ ሰዓብቲ ኮይንና ክንመላለስ ንወስን። ድሕሪ ደጊም ንበል። እግዚኣብሔር ከኣ ምሳና ክኸውን እዩ። እግዚኣብሔር ከኣ ምሳና ክኸውን እዩ። ኣሜን። ኣይሓድገካን፣ ኣይጥንጥነካን፣ ከቶ እውን ዕሽሽ ኣይክብለካን እየ ዝበለ ኣምላኽ እዩ። ኣይሓድገካን እዩ። ካብ ዘለናዮ ሓፍ ኢልና ንእግዚኣብሔር ኣመስጊንና ኣብዚ ክንውድእ ኢና። ዝመጽእ ግዜ ተረፈ ክንቅጽሎ ኢና። ክብሪ ንኣምላኽ። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ኦ ጎይታ፣ ብቓልካ ተዛሪብካና ኣሎኻ። ንሕና ኸኣ ሰሚዕና ኣሎና። ኦ ጎይታ፣ እዚ ቃል እዚ ብምሳና ክሓብር ክጠቕመና ብስም ኢየሱስ ክርስቶስ ንጽሊ። ሰሚዕናዮ ዘይርሳዕ ኮይኑ ኣብ ውሽጢ ልብና ክውቀጥ፣ ኩሉ ግዜ እናዘከርናዮስ ከምቲ ንስኻ ዝነገርካና ኮይንና ክንመላለስ እግዚኣብሔር ክትረድኣና ብስም ኢየሱስ ክርስቶስ ንጽሊ ኣሎና። ጎይታናን ኣምላኽናን፣ ኢድና ንኣኻ ነልዕል። ከምቲ ንጴጥሮስ ዝበልካዮ፣ ጎበዝ ከለኻ ከም ድላይካ ትኣቱ ትወጽእ፣ ምስ ኣረግካ ግና ኢድካ ተልዕል፣ ካልእ እዩ ዘዕጥቐካ። ናብ ዝደለኻዮ ዘይኮነ ናብ ዝደለዮ ኸኣ ይወስደካ ተባሂሉ ኣሎ እሞ፣ ጎይታ፣ ኣእዳውና ናባኻ ነልዕል፣ ኣዕጥቐና። ንስኻ ናብ ዝደለኻዮ ውሰደና። ኣብ ፍቓድካ ኣእትወና፣ ኣብታ ዘይንጋገየላ ፍቓድካ ኣእትወና። ካብ ክብሪ ናብ ክብሪ ክንልወጥ ርድኣና። ልክዕ ከምቲ ቃልካ ዝገልጾ ደቂ መዛሙርቲ የሱስ ክርስቶስ ኮይንና ክንርከብ እግዚኣብሔር ደግፈና። ጎይታናን ኣምላኽናን፣ ህይወትና ንኣኻ ንበካ። ነፍስናን መንፈስናን ኩሉንትናናን ንኣኻ ጠቕሊልና ንበካ ኣሎና። ግዝኣዮ ህይወትና። እግዚኣብሔር ኣምላኽና፣ ብቓልካ ስለ ዝመጻእካና ተመስገን። ሕጂ ድማ እግዚኣብሔር ካብዚ ወጺእና ክንከይድ ከለና ምሳና ኹን። ኩሉ ግዜ ቃልካ ዘክረና፣ ካብ ክፉእ ሓልወና፣ ብሰላም ናብ ቤትና ምለሰና። ቤትና ኸኣ እግዚኣብሔር ቤት ሰላም ግበረልና። ወእግዚኣብሔር ቤትና ቤት ሰሓቕ፣ ቤት ዕረፍቲ፣ ቤት ጸሎት፣ ቤት ምስጋና ይኹነልና። እግዚኣብሔር ኣምላኽና፣ ዘመንና ኩሉ ብኣኻ ብሩኽ ይኹን። ካብ መጀመርታናስ መወዳእታና ኣጸብቐልና። ጎይታ ክብሪ፣ ኩሉ ክብሪ ንኣኻ። ተመስገን ብስም የሱስ። ኣሜን። ላን በረኸት ተቐቢልና ክንከይድ ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞገስ እግዚኣብሔር ኣብ ገጽኩም ይኹን። ክፉት ናይ በረኸት ሰማይ እግዚኣብሔር ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። እግዚኣብሔር ይመስገን፣ ኣገልግሎትና ወዲና ኢና። ኣድሕድኩም ብቅዱስ ሰዓም ሰላም ተባሃሃሉ። ሰላም ኪዱ።